ሰላም ኣብ ኩሉ ኩርናዓት ዓለም ትርከቡ ደለይቲ ፍትሒ፣ ከመይ ቀኒኹም? ከመይ ጸኒሕኩም? ሎም መዓልቲ ብዛዕባ ኣብዚ ሰዓት እዚ ስርዓት ህግደፍ ኣብ ሕቡራት መንግስታት ኣሜሪካ ኣብ ልዕሊ 13 ደለይቲ ፍትሒ ኣብ ዋሽንግተን ሲያትል ኣብ ፈደራላዊ ቤት ፍርዲ መስሪትዎ ዘሎ ናይ ሲቪላዊ ክሲ ኣመልኪትና ብዛዕባኡ ሓበሬታ ንክንህበኩም ናይቶም ተኸሲሶም ዘለዉ ናይ 12 ተወከልቲ ኮይና ኣብዚ መጺና ዘለና ሄኖክ ተኽለ ከምኡ ከዓ ኢለን ተስፋ ጊዮርጊስን ዓወት ፀሃይን ኢና። ስለዚ እቲ ዘሎ ዝርዝራዊ ሓበሬታ ክንህብ ኢና ሎም መዓልቲ። እሞ ኢለን፣ ዓወት፣ እንኳዕ ደሓን መጻኹም። እንኳዕ ደሓን ጸናሕካ ሄኖክ። ገርም። ሓራይ እሞ መጀመርያ ኣነ ንእሽተይ መእተዊ ሓፈሻዊ ክገብር እየ። ብድሕሪኡ ኢለን ዓወት እውን ነቲ ኣብኡ እቲ ዘሎ ኩነታት እንዳስፋሕናዮ ክንከይድ ኢና፣ እንዳተመላላእና እቲ ዘድሊ ዘበለ ሓበሬታ፣ ከምኡውን ከም ካብ ደለይቲ ፍትሒ ብሓፈሻ እንታይ ትፅቢትናን ካልእን ዝብል ኢና ሎም መዓልቲ ክንዛረብ። መጀመርያ እቲ ክሲ ተመስሪቱ ዘሎ ኣበይ ብኸመይ ንዝብል ናቱ መእተዊ ንምግባር ማለት እዩ። እዚ ክሲ ኣብ ሲያትል ዋሽንግተን ኮይኑ እቲ መበገሲ ናይዚ ክሲ ከዓኒ እቲ ኣብ ዝሓለፈ ዓመት ብወፍሪ ላምፔዱሳ ዝፍለጥ ኣብ ሲያትል ዝተገብረ ኣንጻር ናይ ስርዓት ህግደፍ ሰላማዊ ሰልፊ ንዑ ምርኩስ ብምግባር እዮም ኣብ ልዕሊ እዞም 13 ሰባት ክሲ መስሪቶም ዘለዉ። እቲ ክሲ ኣብዚ ከርእየኩም እየ። እንታይ እዩ ዝብል? ማሕበረኮም ኤርትራውያን ስላሽ ህግደፍ ኣብ ሲያትልን ከባቢኡን እዩ ዝብል። ከምዚ ብዚ ትርእይዎ ዘለኹም Eritrean Association in Greater Seattle, Washington, non for profit organization ኢሉ እሱ ከሳሲ ክኸውን ከሎ፣ ተኸሰስቲ ከዓኒ ሄኖክ ተኽለ ገብረ ኪዳን፣ ሳባ ኪዳነ፣ ዓወት ፀሃየ፣ ኢለን ተስፋ ጊዮርጊስ፣ ሰሎሞን ገብረ ኢየሱስ፣ ዮርዳኖስ ገብረ ሚካኤል፣ ገብረ ጊዮርጊስ፣ ተመስገን ካሕሳይ፣ ሃይለ ኣንገሶም ጻዕዳ፣ ኣፈወርቂ ተስፋ ማርያም፣ ዮናታን ተወልደ፣ ኢሳያስ ተወልደ፣ ተስፋ ሚካኤል፣ ገብረ ህይወት ተኽለ ሃይማኖት፣ ሓድሽ ብርሃነ እዩ ዝብል ዘሎ። ስለዚ 13 ተኸሰስቲ እዮም ገይሮም ዘለዉ ማለት እዩ። እዚ ክሲ ከም ትርእይዎ ዘለኹም ኣብ ግሬተር ዋሽንግተን ወይ ከዓ ኣብ ሲያትል ኮይኑ ሲቪል ሱት እዩ ማለት እዩ። እንታይ ማለት እዩ ንዝብል ኣብኡ ንእሽተይ ሓበሬታ። እዚ ክሲ እዚ ናይ ክሪሚናል ኣይኮነን ወይ ከዓ ገበናዊ ክሲ ኣይኮነን። እንታይ ደኣኒ ሲቪል እዩ። ሲቪል ክንብል ከለና ካብቲ ገበናዊ እንታይ ዝፍለ ኣብ ዝሓለፈ ግዜ እውን ኣብ ዝተፈላለየ ኣጋጣሚ ክግለጽ ጸኒሑ እዩ። እቲ ቀንዲ ዕላምኡ ግን ብዛዕባ ኣብ ሲያትል ኣብቲ ዝነበረ ናይ ሰላማዊ ሰልፊ ኣብኡ ወሪድና ንዝብልዎ ናይ ገንዘባዊ ክሳራ ኮይኑ ካልእ ዕንወት ንዑ ምርኩስ ምግባር እዮም ዝሓቱ ዘለዉ። እቲ ዕላምኡ ከዓኒ ነዞም ኣብዚ ላዕሊ ክንጠቕሶም ዝጸናሕና ብገንዘባዊ ይኹን ከምኡ እውን ብካልእ መንገዲ ብምድኻም ካብዚ ቃልሲ ዝወፅሉ ንምግባር እዩ። ኣብዚ ምናልባሽ ከይጠቐስኮ ክሓልፍ ዘይደሊ፣ እዞም 13 ኣብ ቅድሚት ዝተጠቐሱ ኮይኖም ብድሕሪኡ ከከም ኣድላይነቱ ስጋብ 150 እውን ኣብቲ ክሲ ክኣትዉ ከም ዝኽእሉ እዩ ዝሕብር ዘሎ ማለት እዩ። ስለዚ እዚ ናይ መጀመርያ እዩ። ስለ ዝኾነ ከዓ ንሕና ከም ደለይቲ ፍትሒ እዚ ነገር እዚ ኣቕሊልና ክንሪኦ ከም ዘይብልና ግድን ከዓኒ ክንስዕሮ ዘለና ሕጋዊ ጥምጥም ምዃኑ እዩ ዘርእየና ማለት እዩ። ስለዚ ኣብዚ ሲቪላዊ ክሲ ዝበሃል ብቐንዱ እንታይ እዩ እንድሕር ደኣ ተባሂሉ ኣብ ኣሜሪካ ናይ ሓይሊ ገንዘብ ዝኾነ ሕጋዊ መስርሕ እዩ ማለት እዩ። መን ዝያዳ ሓይሊ ገንዘብ ኣለዎ፣ መን ከኒ ዝያዳ ነቲ ኩነታት ብምእማን ደረጃ ኣብዚ ገበን ኣይተፈጸመን ወይ ከዓ ብዛዕባ ገበን ኣይኮንካን ትዛረብ ከምቲ ኣብ መእተዊ ዝበልክዎ። ስለዚ ዝያዳ ብዙሕ ገንዘብ ወፃኢታት ምግባር፣ ሎየራት ምቁፃር፣ ሓደ ኣብ ልዕሊ እቲ ሓደ ወገን ተዓዊቱ ክወፅእ ስለ ዝኽእል ስርዓት ህግደፍ እውን ነዚ ኣብ ግምት ምእታው ዘለዎ ፀጋታት ናይቲ ሃገር ኣብ ትሕቲ ቁፅፅሩ ዘእተዎ ስለ ዝኾነ፣ ዋላ እውን ዝተፈፀመ በደላት ይኹን ገበናት ዘየለ እኳ ተኾነ፣ ግን ነዞም ኣብ ሕቡራት መንግስታት ኣሜሪካ ዘለዉ ተነጣጠፍቲ ናይ ዝተፈላለየ ዓይነት ንዓቶም ከዳኽሞም ይኽእል እየ ዝብል ዕላማ ሒዙ እዩ ተበጊሱ ዘሎ። ንሕና ሙሉእ ሙሉእ እምነት ኣለና። እዚ ኣቕሪብዎ ዘሎ ክሲ ክነፍሽሎ ጥራይ ዘይኮንና፣ ንዕኡ ምርኩስ ምግባር እውን ነቲ ስርዓት እቲ ነቲ እሱ ዝገብሮ ገበናት ኣብ ምቅላዕ ክንሰርሕ ኢና ማለት እዩ። ስለዚ እቲ መስርሕ ብኦም እኳ ጀሚሩ ተሃለወ፣ ንሕና እውን ነቲ ንሳቶም ባዕሎም ዘበገስዎ ካውንተር ሱት ወይ ከዓኒ ግብረ መልሳዊ ክሲ ብምግባር ነቲ ስርዓት ነቲ ኩሉ ኣብ ደገ ዝገብሮ ገበናት፣ ብፍላይ ከዓ ነቲ ናይ ትራንስናሽናል ሪፕሬሽን ንዕኡ ንምቅላዕ እውን ዓጢቕና ተበጊስና ከም ዘለና በዚ ኣጋጣሚ ክሕብር ይደሊ ማለት እዩ። ኩላትና ንፈልጦ እዩ እቲ ንሕና ኣብ ሲያትል ዝተሳተፍናዮ፣ ብመሰረት ናይ ኣሜሪካ ቅዋም ዝህበና መሰል ማለት እዩ፣ ፈርስት ኣመንድመንት ራይትስ፣ ሰላማዊ ሰልፊ ኢና ጌርና። ስለዚ ኣብኡ ዝኾነ ይኹን ነገር ከም ዘይነበረ ህዝብን ዓለምን ዝፈልጦ እዩ። እቲ ዝገበርናዮ እውን ብሕጊ ናይ ኣሜሪካ ተቐይድና፣ ሕጋዊ ናይ ሰላማዊ ሰልፊ ወረቐት ኣውፂና፣ ኣብ መወዳእታ እውን ምስቶም ኣብቲ ቦታ ዝነበሩ ፖላይስ ብሰላማዊ መንገዲ የቐንየለይ ኢልና ዝተፈላለና ኢና። እንተኾነ ግን እቲ መስርሕ ናይቲ ስርዓት ግዜን ጉልበትን ናይ ደለይቲ ፍትሒ ንምብኻን እንተዘይኮይኑ ዝጭበጥ ሕጋዊ ሸነኽ ከም ዘይብሉ በዚ ኣጋጣሚ ክሕብር ይደሊ። ንሕና እዞም ኣብዚ ተኸሲስና ዘለና እውን በቲ ዝመፀና ዘሎ ክሲ ዝኾነ ስክፍታ የብልናን። እንታይ ጥራይ እዩ፣ እቲ ቅልስ ናይ ገንዘባዊ ቅልስ ስለ ዝኾነ ንዕኡ ከዓኒ ዘድሊ ባጀት ሰሊዕኻ፣ ሓያላት ዝኾኑ ጠበቓታት ቆፂርካ ኣፍሺልና፣ ኣብ መወዳእትኡ ከዓኒ ተዓዊትና ስርዓት ህግደፍ ካልኣይ ግዜ ከምኡ ዝኣመሰለ ክስታት ንኸይገብር ምስራሕ እዩ ማለት እዩ። ኣብዚ ከምቲ ኣብ መእተዊ ዝበልክዎ 13 ሰባት እዩ እቲ ስርዓት ከሲስና ዘሎ። ኣብዞም 13 ሰባት ኣብ ዝተፈላለየ ኩነታት ንነጥፍ፣ ገሌና ናይ ጋዜጠኛታት፣ ገሊኦም ናይ ምንቅስቃስ መራሕቲ፣ ገሊኦም ናይ ሰብኣዊ መሰላት ተቓለስቲ። ስለዚ ካብ ዝተፈላለየ ዓንኬል ናይቲ ቃልሲ ዝርከብ ኮይኑ፣ ካብቶም 13 እቶም 12 ብሓደ ጠበቓ ተወኪልና ንሰርሕ ኣለና ማለት እዩ። ስለዚ ኣብዚ ዝግበር ዘሎ ምስ ስርዓት ህግደፍ ቅልስ 12 ብሓንሳብ ኣለና ማለት እዩ። ከምቲ ኣብ መእተዊ ዝበልክዎ፣ እዚ ዝግበር ናይ ሲቪል ሱት ብዙሕ ገንዘብ እውን ስለ ዝሓትት ንዑ ንምግባር ብድሕሪት ኮይና ክንሰርሖ ዝፀናሕና ስራሕ ነይሩ እዩ። መበገሲ ዝኾነና ግን ብዙሕ ገንዘብ ካብ ህዝቢ ክንፅበ ኢና። ኣብ መወዳእታ እዚ ቅልስ እዚ ናይ ገንዘብ ቅልስ እዩ። ናይ ዓማፅን ተዓማፅን ገበነኛ ምዃንን ዘይምዃንን ዘይኮነ፣ መን ብዝሒ ገንዘብ ኣለዎ፣ መን ዝያዳ ኣብ ሎየራት ገንዘብ ኢንቨስት ክገብር ይኽእል፣ ኣብ መወዳእታ ንሱ እዩ ተዓዊቱ ዝወፅእ። ስለዚ ንሕና ደለይቲ ፍትሒ ብሓፈሻ፣ ህዝቢ ኤርትራ እውን ኣብ ጎንና ስለ ዘሎ ብሓይሊ ገንዘብ ክስዕረና ከም ዘይክእል ስርዓት ንኣምን ኢና። ንዑ ንምግባር ከዓኒ ክንሰርሕ ፀኒሕና ኢና ብድሕሪት። ክሳብ ሕጂ እውን ንውሕ ዝበለ ናብ ህዝቢ ይወፃናን፣ ብሕጓት ህዝቢ ክሰምዖ ፀኒሑ፣ ግን እቲ ክንገብሮ ዘለና ዕዮ ገዛና ኣብ ምስራሕ ኢና ፀኒሕና ዘለና ማለት እዩ። ስለዚ ኣብዚ ናይ መጀመርያ እግሪ ነዞም 12 ሎየር ንዓና ዝከላኸለልና ንምቑፃር 100,000 ዶላር ከፊልና ኣለና። በዚ ኣጋጣሚ ከዓ ነዚ 100,000 ዶላር ዝሸፈኑልና ምንቅስቃስ ይኣክል ሕቡራት መንግስታት ኣሜሪካ፣ ከምኡ ከዓኒ ብርጌድ ንሓመዱ ናይ ሕቡራት መንግስታት ኣሜሪካ 50,000 ዶላር ብምግባር 100,000 ዶላር መበገሲ ነቲ ሎየር ከፊልና ስራሕና ክንጅምር ስለ ዝገበሩ፣ ብሽም ኩሎም እቶም 12 ኣብዚ ተወኪሎም ዘለዉ ልባዊ ምስጋና ከቕርብ ይደሊ ማለት እዩ። እዚ ከዓኒ እተን ምንቅስቃሳትና ይኹን ትካላትና እቲ ሓደ ካብቲ ክገብርኦ ዘለወን ብተግባር ዘርእየሉ ኣጋጣሚ ዝፈጠረ ኮይኑ እውን ይስምዓኒ ማለት እዩ። ብሓፈሻ እቲ ህግደፍ ኣብዚ ከሲስዎ ዘሎ ብዙሕ እዩ እቲ ኣቕሪብዎ ዘሎ። እቲ ብፍላይ ከዓኒ ንብረት ከም ዝዓነወ፣ ፈስቲቫል ብዝግባእ ክገብሩ ከም ዘይከኣሉ፣ ሰብ ከም ዝተሃርመ ካልእ ዝብል፣ እዚ ግን ብመርትዖ ክስነ ዘይክእል ውዱቕ ዝኾነ ክስታት እዩ ማለት እዩ። ብዝኾነ እቲ ስርዓት ንሕና ኢና ክንከሶ ዝግብኣና፣ ግን እንታይ ዝበሃል፣ ኮር ተገልበጥ ዝበሃል ኣሎ። ኣብዚ ዘመን እዚ ንሱ ተገምጢሉ ንዓና ክኸሰና ከሎ ክሳብ ክንደይ ሕፍረት ዘይብሉ ስርዓት ምዃኑ እዩ ዘርኢ። ንሕና ግን ነዚ ዝሃበና ዕድል ተጠቒምና ነቲ ኩሉ ኣብ ደገ ዝገብሮ ገበናቱ ንምቅላዕ፣ ምኽንያቱ እቲ ማዕፆ ከፊትልና ኣሎ። ንሕና ኢና ተበግሶ ክንወስድ ነርና፣ ግን ብዝተፈላለየ ምኽንያት ክንገብሮ ኣይፀናሕናን። ሕጂ ግን እቲ ማዕፆ ተኸፊቱ ስለ ዘሎ፣ ምናልባሽ ዓወት እውን ዳሕራይ ከብርሆ እዩ። ነቲ ኣብ ደገ ዝገብሮ ናይ ስግረ ደባዊ ጭኮና፣ ከምኡውን ነቲ ብመንግስቲ ኣሜሪካ ኣብ ልዕሊ ስርዓት ተገይሩ ዘሎ እገዳ ንዕኡ ምርኩስ ምግባር፣ ካውንተር ሱት ወይ ከዓኒ ንሕና እውን ተመሊስና ነቲ ስርዓት ኣብ ምኽሳስ እቲ ዘድሊ ዘበለ መፅናዕትታት ጌርና፣ ክስታትና ኣዳሊና ነቲ ጠበቓና ሂብናዮ ኣለና። ስለዚ እዚ ኣብ ሲያትል ዘሎ ናይ ከሳስን ተኸሳስን ዘይኮነ፣ ንሶም እውን ተኸሰስቲ ኮይኖም ክቐርቡ ምዃኖም ነቲ ህዝቢ ክንሕብሮ ንደሊ ማለት እዩ። ኩሉ ግዜ እሶም እዮም ከሲሶም ኣእትዮምና፣ ግን ንሕና እውን ተገምጢልና ከሲስናዮም ኣለና ማለት እዩ። ኣብዚ ምናልባሽ እዚ ብመንገዲ ማሕበረኮም ኤርትራውያን፣ ኣነ ኤርትራውያን ኣይብሎም እየ፣ ህግደፍ እንተበልና ይሓይሽ። ማሕበረኮም ህግደፍ ኣብ ሲያትልን ከባቢኡን ዝብል ዘሎ ኩላትና ንፈልጦ ኢና፣ ናይ ስርዓት መሳርሒ ምዃኑ ማለት እዩ። በቲ ማሕበረኮም ኣብ ዝኾነ ይኹን ሃገር ከድካ ማሕበረኮም ዝግበር ነገር ከም ዘየለን ፈልና ሽፋን እዩ። ብኦም ሽፋን ምግባር ከዓኒ ናይ ፅልኢ ፈስቲቫላት ይኹን ካልእ ጎስጓሳት ክግበር ፀኒሑ። ንሕና ከም ኤርትራውያን ከዓ ነቲ ናይ ፅልኢ ጎስጓሳት ይኹን ከምኡ ከዓኒ ንዓና ዘይውክሉ ዝኾነ ይኹን ንጥፈታት ክግበር ከሎ መሰል ኣለና። እቲ መሰልና ከዓኒ ብሰላማዊ መንገዲ ድምፅና ተቃውሞና ምስማዕ እዩ። ንሱ ኢና ክንገብር ፀኒሕና። ልዕሊ ኩሉ ግን እቲ ማሕበረኮም እውን ንሱ ዘይገበሮ ኣነ እየ ገይረ ይብል ስለ ዘሎ ነዚ እውን ኣብ ቅድሚ ሕጊ ከድና ክነፍሽሎ ከም ዝኾንና ብዙሕ ጥርጥር የብለይን። ብዝኾነ እቲ ካብ ደለይቲ ፍትሒ ንሕና ንፅበዮ ነገር እንታይ እዩ? ኣገዳሲ እዩ። ኣብ ሰዓት እዚ እቲ መጀመርያ እቲ ገንዘባዊ ሓገዝ ኣገዳሲ እዩ። ኣብቲ መእተዊ ኢለዮ እየ፣ እዚ ናይ ሲቪል ሱት ዝበሃል ነገር ናይ ገንዘብ ቅልስ እዩ። ዝያዳ ገንዘብ ዘለዎ ኣብ መወዳእታ ከዓኒ ተዓዊቱ ናይ ምውፃእ ተኽእሎ ዝዓበየ እዩ። ምክንያቱ ነዊሒት መስርሕ 2 ዓመት 3 ዓመት ክወስድ ይኽእል እዩ። እቲ ስርዓት እውን ነዚ ኣብ ግምት ምእታዊ ነዚ ክሲ እዚ ኣቕሪብዎ ዘሎ። እቲ ገበናዊ ሕጊ ክገብሮ ዘይከኣለ ዝተፈፀመ ገበን የለን። እሱ ጥራይ ዘይኮነ ከዓኒ ገበናዊ ሕጊ ተኮይኑ እቲ መንግስቲ እዩ ክኸሰካ ዘለዎ። ስለዚ መንግስቲ ክኸሰካ ተኮይኑ ከዓኒ ዝተጨበጠ ነገር ገበን ክህሉ ኣለዎ። ዝጭበጥ ገበን ስለ ዘየለ እዮም ሕጂ ናብዚ ወሪዶም ዘለዉ። ኣብዚ ግን ንሳቶም ፀጋሃት ኣለና፣ ፀጋሃት ስለ ዘለና ነዞም ውልቀ ሰባት እዚኣቶም ኣብ ህይወቶም፣ ኣብ ናብርኦም፣ ኣብ ስርሖም ክነሰናኽሎም ንኽእል ኢና። ድሕር ደኣ ከምኡ ጌርናዮም ካብቲ ቃልሲ ክወፁ እዮም። እሱ ጥራይ ዘይኮነ ከዓኒ እቶም ካልኦት ተቃለስቲ እውን ከምዚ ዓይነት ስራሕ ንኸይሰርሑ ኣብነት ክንገብሮም ኢና ኢሉ ተበጊሱ ስርዓት ህግደፍ። እዚ ግን ዝያዳ ንሕና ዘሐርነና፣ ዝያዳ ኣብቲ ቃልሲ ንክንህሉ ዝገብረና፣ ምክንያቱ ኣብዚ ቃልሲ እዚ ክንኣቱ ከለና እዚ ዘይኮነ ካልእ እውን ከም ንመፅእ ኣብ ግምት የእቲና ስለ ንቃለስ ብዙሕ ድምብርፅ ዝብለና ኣይኮነን። ኣንኮራ እኳ ደኣስ እቲ ንሕና ክንገብሮ ስለ ዝገበርዎ ተመሊስና ንክንከሶም ዕድል ስለ ዝኸፈቱልና በዚ ዝግበር ዘሎ ንሕና እውን ደስ እንዳበለና ንኣትዎ ዘለና ጥምጥም ምዃኑ ብሽምቶም ኩሎም 12 ክሕብር ይደሊ ማለት እዩ። ስለዚ ኣብዚ ቃልሲ፣ ኣብዚ ቅልስ፣ ናይ ሕጋዊ ቅልስ ተዓዊትና ንክንወፅእ ህዝቢ ብዓቕሙ ገንዘባዊ ሓገዝ ክገብር፣ ከምቲ መእተዊ ዝበልክዎ ንመበገሲ ጥራይ ኢና 100,000 ከፊልና ዘለና ማለት እዩ። ስለዚ ንድሕሪ ሕጂ ዝመፅእ እቲ ሎየር ንሰዓት 400 ዝኽፈል ሎየር እዩ። ካብኡ ሓሊፍና እውን ካውንተር ሱት ንገብር ስለ ዘለና እውን ካልኦት ሎየራት ሃየር ናይ ምግባር እውን መደባት ኣለና። ስለዚ ኣብ መወዳእታ ተዓዊትና ክንወፅእ ከዓኒ ምርጫ እውን ኣይኮነን፣ ግዴታ እዩ። ስለዚ እሱ ስለ ዝኾነ ነዚ ነገር እዚ ንክንገብሮ ህዝቢ ኩሉ እጃሙ ከበርክት፣ ከምኡ ንምግባር ከዓኒ በዚ ኣብዚ ዘሎ ኣብ ታሕቲ ትርእይዎ ማለት እዩ። በዚ መንገዲ እዚ ጌርኩም ሓገዝኩም ክተበርክቱ፣ ከምኡውን ኣብ ከተማታት ብውድብ ዝኾነ ብመንገዲ ይኣክል፣ ከምኡ ከዓኒ ብመንገዲ ብርጌድ ንሓመዱ ጎስጓስ ክጅመር እዩ። መራሕቲ ናይ ብርጌድ ንሓመዱ ይኹን መራሕቲ ናይ ምንቅስቃስ ይኣክል ኣብ ሕቡራት መንግስታት ኣሜሪካ ነቲ ስራሕ ብውዳቤታቶም ብእኩብ ናብ ህዝቢ ከውርድዎ ካባና መምርሒታት ኣብ ምፅባዮም ፀኒሖም። ህዝቢ እውን ሓበሬታ ክሓትት ፀኒሑ እዩ። ግን ምናልባሽ ዓወት ድሕር ኢሉ ከብርሆ እዩ። እቲ ክንገብሮ ዘለና ዕዮ ገዛ ክንሰርሕ ስለ ዝፀናሕና ኩሉ ከዓ በብደረጅኡ ክኸውን ስለ ዝነበሮ ኢና ስጋብ ሕጂ ዘይወፃና እሞ፣ ስለዚ ካብ ህዝቢ ክልተ ነገር ኢና ንፅበ፣ ሞራል ከምኡ ከዓኒ ገንዘባዊ ሓገዝ። ካብኡ ሓሊፍካ እውን መርትዖታት ይኹን ኤቪደንስ ናብዚ ንገብሮ ዘለና ቅልስ ኣንፃር ስርዓት ህግደፍ ሕግዝ እዩ ዝተባህለ እውን ሓደ ንዑ ዝኸውን ድሮፕ ባክስ ክነዳሉ ኢና። ኣብኡ እውን እጃምኩምን ሓገዝኩምን ክተበርክቱ ክፅውዕ ደሊ። ብተወሳኺ ኣብ ሕጋዊ ሸነኽ ናይ ሕጊ ክኢላታት ሎየርስ እንድሕር ኣለኹም እውን ኣብዚ መዳይ እዚ ክትሕግዙ ቮለንተርሊ እንድሕር ደኣ መፂኹም እውን ደስ እንዳበለና ክንቅበል ምዃንና ክሕብር ይደሊ። ስለዚ ኣነ መእተዊ ኢለ ዛዚመ ደኣ ከይኮን እምበረ ሓፈሻዊ እቲ ኦቨርኦል እየ ክህብ ፀኒሐ። ስለዚ ናብ ዓወት ዋላ ክንከይድ እሞ ብድሕሪ ናብ ኢለን ክንመፅእ ኢና። ሓደ ብዛዕባ እቲ ካውንተር ሱት ንሕና ንገብሮ እንታይ መበገሲ ዝሓዘ ይኸውን ኣብቲ ናይ ትራንስናሽናል ስግረ ደባዊ ጭኮና፣ ከምኡ ከዓ እቲ ምስ መንግስቲ ኣሜሪካ ኣብ ልዕሊ ስርዓት ዘሎ እገዳን ካልእን ምስዚ ክሲ ኣተሓሒዝካ እቲ ሓበሬታ፣ ከምኡውን ተወሳኺ ኣብዚ ኣነ ክብሎ ዝፀናሕኩ ኣብ ገለገለ ክሰፍሑ ዘለዎም እውን ንክተስፍሕ ዕድል ክበካ እየ። ዓወት። ሕራይ፣ thank you ሄኖካ። ኣጋጣሚ ኮይኑ እቲ ናይ ወፍሪ ላምፓዱዛ ኢልና፣ ማለት ንህዝብና ድምፂ ንክንኮኖ ናብ ሲያትል ዝወፈርናሉ ግዜ እዛ ወርሒ እዚኣ፣ ከምዚ ትፈልጦ ኣብ ሕጂ ካብ ላምፓዱዛ ስለ ዝተመለስካ ብሽም ኩሉ ደላይ ፍትሒ ከምኡውን ብሽም ህዝብና ብኩሉ ትገብሮ ዘለካ ፃዕሪ ምስጋናን ኣኽብሮትን ኣለና ባኻ እሞ ቀፅሎ፣ ኣጆኻ። ብውሑድ ብውሑድስ የቐንየልና ወይ ከዓ thank you ክንብል ስለ ዝግባአና ማለት እዩ። ሰላም ሄለና፣ ኢለና፣ ከመይ ውዕልኪ? ከመይ ቀኒኺ? ከምቲ ዝበልካዮ ኣስፋሕ ኣቢልካ ፅቡቅ ጌርካ ገሊፅካዮ ኣለካ። I think ብቀዳምነት እቲ ማሕበረኮም ናይ ህግደፍ ዝብል ቁሩብ ግልፅ ተበልናዮ ዝሓሸ ኮይኑ ይስምዓኒ። እዚ ጥምጥም እዚ ኣብ መንጎ ደለይቲ ፍትሕን ኣብ መንጎ ህግደፍን ምዃኑ ሰብ ይስሕቶ ኢለ ኣይግምትን። ብቀዳምነት እቲ ናይ ህግደፍ ማሕበረኮም ዝበሃል ኣብ ሲያትል ዘሎ ኣብ ከባቢ 1994 ዝተመስረተ እዩ። ብሽም ኤርትራውያን እዩ ተመስሪቱ፣ ግን ንኩሉ ኤርትራዊ ብናይ ፖለቲካ ኣረኣእያ ኣፈላላይ ዘይብሉ ኸ ንኩሉ ኤርትራዊ ሓቂፉ የገልግል ድዩ ዝብል ግን ሓደ ካብቲ ክፍተሽ ዘለዎ እዩ ዝብል እምነት ኣለኒ። ካብኡ ናብኡ ዘይመንግስታዊ ትካል ኮይኑ 501(c) organization ኢሉ እዩ ተመዝጊቡ ዘሎ። ከምኡ ከም ኮነ ምስቲ ናይ IRS ወይ ከዓ ናይ ሕጋዊ ከም ዘይመንግስታዊ ትካል ከማልኦ ዝግብኦ ከየማልኦ ድዩ ከም ትካል ማለት እዩ ዝብልን ክፍተሽ ኣለዎ ኢልና ንኣምን። ብተወሳኺ ቦርድ መንበራት ኣለውዎ። እቶም ቦርድ መንበራት ከ ጥራይ ምስቲ ስርዓት ወይ ከዓ ምስ ህግደፍ ጥራይ ዝደናገፁ ድዮምስ ዋላ ካብ ኩሉ ኤርትራዊ እንኮላይ ካብ ደለይ ፍትሒ ዝመፁ እዮም ዝብልን ክፍተሽ ኣለዎ ኢልና ንኣምን። ካብኡ ናብኡንም ካልኦት ብናይ ሎካል በሎ ብናይ ስቴት በሎ ዋላ ብናይ ፌደራል በሎ ፓርትነርስ ወይ ከዓ ዝተሓባበርዎም ትካላት ናይ ኣሜሪካውያን ኣለዉ። እቶም ትካላት ናይ ኣሜሪካውያን ከ እዚ ስርዓት እዚ ወይ ከዓ እዚ ዘይመንግስታዊ ትካል እዚ ከምዚ ዝኣመሰለ ስራሓት ይሰርሕ ከም ዘሎ ከ ተፍልጦ ኣለዎም ድዮም ዝብልን እዚ ክፍተሽ ኣለዎ ዝብል እምነት ኣለና። ካብኡ ናብኡንም ከም ኣብነት ክጥቀስ ዝከኣል እቲ ኦፕን ሬኮርድ ፓብሊክ ሬኮርድ ዝኾነ ማለት እዩ ናይዚ ትካል እዚ ኣብ 2023 ኣብቲ ናይ ቀረፅ ዝመልእሉ 1.3 ሚልዮን ዝግመት ኣታዊታት ከም ዘእተዉ ሓቢሮም ኣለዉ። እዚ ኣታዊታት እዚ ብኸመይ እዩ ኣትዩ ንዝብል ክፍተሽ ኣለዎ። ከምኡ እውን እቲ ወፃኢታት ከ ብኸመይ እዩ ወፂኡ ንዝብልን ክፍተሽ ኣለዎ ዝብል እምነት ኣለና። እሞ ስጋብ ሕጂ ናብ ህዝብና ዘይመውፃእና መደንጎይና ከምዚን ወዲ ከምዚን ናይ ገዛ ዕዮና ክንዓይ ስለ ዝፀናሕና እዩ ንክብል ኢለ። ኣብኣ ከለኹ ናብታ ሕቶኻ ቅድሚ ምእታወይ ተደጋጋሚ እቲ ሕቶታት ክመፀና ፀኒሑ። ንምንታይ ኢኹም ደንጉጊኹም? ንምንታይ ኢኹም ወፂኹም ዘይትዛረብሉ? ህግደፍ ንባዕሉ ኣብ ሶሻል ሚድያ ብትዊተር ኮይነ ብካልኦት መንገድታት ወፂኡ እዚ ጉዳይ ይዛረበሉ ኣሎ። ንሕና ከ ንምንታይ ኢና ኣፅቅጥ ኣቢልና ስቕ ኢልና ዘይንዛረበሉ ንዝብል ናይ ገዛ ዕዮና ክንዓይ ስለ ዝፀናሕና እዩ። ብጥንቃቐ ክንሕዞ ስለ ዘለና ናይ ሓፂር ዘይኮነስ ናይ ነዊሕ ጉዕዞ ክንሓስብ ስለ ዘለና ናይ ብሓቂ ብዘይምግናን ፅዑቕ ዝኾነ ስራሕ ኢና ክንሰርሕ ፀኒሕና። እቲ ስርዓት ንባዕሉ ነዚ ክሲ እዚ ናብ ቅድሚት ንከምፅኦ ንዓመት ሙሉእ እዩ ክደኽመሉ ፀኒሑ። እቲ ክሲ ምስ ረኣናዮ ንሕና ከዓ ወዓል ሕደር ዘይብሉ ከዓኒ ኣብ ስራሕ ኣቲና ማለት እዩ። ብቀዳምነት ከምቲ ዝበልክዎ ናይ ነዊሕ ክንሓስብ ከም ዘለና ጥራይ ናይዞም ተኸሲስና ዘለና ጥራይ ዘይኮነስ ንብሕጂ ዝመፅእ ክስም ብኸመይ ጌርና ክንሕዞ ኣለና ንዝብል ሓደ ትካል መስሪትና ናይ ባንክ ኣካውንት ከፊትና ነዞም ሕጂ ተኸሲስና ዘለና ንክጠቕመና ጥራይ ዘይኮነስ ዋላ ንዝመፅእ ዘሎ ወርሒ ንዝመፅእ ዘሎ ዓመታትም እንድሕር ዝኾነ ደላይ ፍትሒ ናብ ክሲ ከምዚታት እንድሕር ክቐርብ ክኢሉ ናይ ጠበቃ ሽግር ዘይብሉ ናይ ገንዘብ ሽግር ዘይብሉ ነዚ ባይታ ኣጣጢሕናዮ ክንፀንሕ ኣለና ኢልና ኣብ ግምት ስለ ዘእተናዮ ነዚ ትካል እዚ መስሪትና ንኩሉ ደላይ ፍትሒ ንዝኾነ ናይ ክሲ ዘጋጥም ነገራት ብከምዚ ክንሕዞ ኣለና ኢልና ፅዒርና ኣብ መዓላ ውዒልናዮ ኣለና ማለት እዩ። ካልእ እዚ ክሲ እዚ ሸለል ክንብሎ ከምዘይብልና ምስቶም ተኸሲስና ዘለና ኣዝዩ ፅዑቕ ዝኾነ ኣኼባታት እንዳካየድና ኢና ፀኒሕና። ካብኡ ናብኡንም እቶም ተኸሲስና ዘለና ኣብ ሓደ መስመር ክንህሉ ስለ ዘለና ክንሰማማዕ ስለ ዘለና ዋላ እቲ ክንገብሮ ዝግባኣና ስትራተጂ ነውፅኦም እሂን ምሂን ክንበሃሃል ስለ ዘለና ነቲ ጉድለታትና እንዳመላእና ክንሰርሕ ስለ ዘለና ፅዑቕ ዝኾነ ኣኼባታት እንዳካየድና ብፅቡቅ መንፈስ ክንሰርሕ ፅሒና ፀኒሕና ማለት እዩ። ካልእ እቲ ዝበልክዎ እቲ ስትራተጂ ከመይ ይመስል ንዝብልም ደኺምናሉን ፅዒርናሉን ማለት እዩ። ካልእ ኤርትራውያን ፕሮፌሽናል ብሕጊ ብሕልፊ ኣብቲ ናይ ሕጊ ክኢላታት ንብሎም ካብ ሓሙሽተ ሽዱሽተ ዘይውሕዱ ጠበቓታት እሞ ከዓ ደለይቲ ፍትሒ ተወኪስና ምኽሪ ከም ንቕበል ክንገብር ክኢልና። ከምኡ እውን ጎኒ ጎንና ኮይኖም ነዚ ጉዳይ ፅቡቅ ይሕግዙና ኣለዉ፣ ይሰርሑ ኣለዉ። ሳላ ሓገዞም ከዓኒ ኣብዚ ብፃሕ በፂሕና ኣለና እሞ ነቶም ኩሎም ጠበቓታት ኤርትራውያን ደለይቲ ፍትሒ ኣብዚ ዘብፅሑና ብኣጋጣሚ ከመስግኖም እፈቱ። ካልእ እቲ ስርዓት ዝሰርሖ ስራሓት ዘይሕጋዊ፣ ገሊኡ ብትግርኛ ስለ ዝተፃሓፈ ናብ እንግሊሽ ናይ ምትርጓም ፅዕቕ ዝበለ ስራሓት ክንሰርሕ ፀኒሕና ማለት እዩ። እዚ ከዓ ንረብሓና እዩ ዝብል እምነት ኣለኒ። ብተወሳኺ ከምቲ ዝበልካዮ ጠበቓ ኣብ ናይ ምድላይ ፀኒሕና ማለት እዩ። ጠበቓ ብጠበቆ ከዓ ከዕውተና ዝኽእል ጠበቓ ክኸውን ስለ ዘለዎ ብርክት ዝበሉ ጠበቓታት ክንረክብ ክኢልና፣ ቃለ መጠይቓታት ጌርና ከዓኒ እቲ ንዓና ከዋፅኣና ወይ ከዓ ከዕውተና እዩ ንብሎ ጠበቓ ቆፂርና ከዓ ፅቡቅ ናይ ምርድዳእ መንፈስ ሃሊና ንሰርሕ ኣለና ማለት እዩ። ሓደ ካብታ ናይ ቀዳማይ ቀዳማይ ኢልና ዝሰራሕናዮ ጠበቓ ምስ ቆፀርና ማለት እዩ፣ ስእሊ ናይቲ ስርዓት ወይ ከዓ ስእሊ ናይ ሃገርና ክህልዎ ኣለዎ እዚ ጠበቓ እዚ ኢልና ፅቡቅ ምርድዳእ ጌርና፣ እዚ ስርዓት እዚ ቅዋም ከም ዘይብሉ፣ እዚ ስርዓት እዚ ኣብ ባይቶ ከም ዘይኣምን፣ እዚ ስርዓት እዚ ኣብ ፍሪ ፕረስ ከም ዘይኣምን፣ እዚ ስርዓት እዚ ኣብ ምርጫ ከም ዘይኣምን፣ እዚ ስርዓት እዚ ኣብ ባጀት ከም ዘይኣምን፣ እዚ ስርዓት እዚ ኣብ ትምህርቲ ከም ዘይኣምን ኢልና ፅቡቅ ስእሊ ክንህብ ክኢልና ማለት እዩ። ካብኡ ናብኡንም ሃገርና ኤርትራ unfortunately the North Korea of Africa ተባሂላ እያ ትፅዋዕ ኢልና ንምንታይ ምዃኑ ከዓ ኩሉ እቲ ጠንቅታት ክንገልፆ ክኢልና ማለት እዩ። ኪንኡ ከዓ እቲ ዝበልካዮ እቲ ናይ ባንክ ኣካውንት ምኽፋት ንሕጅም ንዝመፅን ዝኾነና ትካላዊ ዝኾነ ኢንስቲቱሽናላይዝ ዝኾነ ኣሰራርሓ ክንሰርሕ ፅዒና ማለት እዩ። ኩሉ እቲ ኤርትራዊ ክኢላ ንብሎ ከዓኒ ፕሮፌሽናል ንብሎ ከዓኒ ናብ ወገንና ኣምፂና ከዓኒ ምኽሪ ምቕባል ጥራይ ዘይኮነስ ከም ዝሰርሕም ክንገብር ፀኒሕና ማለት እዩ። ሓደ ምናልባት ካብቲ ዘሐጉሰኒ ናይዚ ክሲ እዚ ብዘይ ምግናን ሄኖክ ሓወይ፣ ብርጌድ ንሓመዱ በሎ ዋላ ይኣክል በሎ ዋላ ፈልሲ በሎ ማለት እቶም ተኸሲስና ዘለና ማለት እዩ፣ ምስ ተራኸብና ሓደ ፀላኢ ኣለና ኢልና ኣሚንና ብፅቡቅ መንፈስ ንሰርሕ ከም ዘለና ንህዝብና ክሕብሮ እፈቱ ማለት እዩ። ናብቲ ሕቶኻ ክምለስ፣ እቲ ትራንስናሽናል ሪፕሬሽን ወይ ከዓ ስግረ ሃገራዊ ዓፈና ዝብልዎ ማለት እዩ። እዚ እሱ እዩ። እዚ ስርዓት እዚ ኣብ ሃገርና ክንነብር ከሊእና ክንሱ፣ ከምኡ እውን መንእሰያትና ኣብ ሃገሮም ተማሂሮም ሰሪሖም ስድሮኦምን ሃገሮምን ኮሚኒቲኦምን ከኣልዩ፣ ከም ዘይኣልዩ ክገብር ክኢሉ ከንሱ ኣብ ወፃኢ ሃገር መፂኡ ከዓኒ ህይወትና ምእታን ንኸይንኣሊ ኣብ ከምዚ ዝኣመሰለ ሃዋሁ ኣብ ክስታት እንዳኣተወ ይሰርሕ ኣሎ ማለት እዩ። ሕጂ እቲ ትራንስናሽናል ሪፕሬሽን ዝበሃል ናብቲ ዝግብኦ ናይ መንግስቲ ዲና ክንብሎ፣ ናይ ትካላት ዲና ክንብሎም፣ ከምኡ እውን ውልቀ ሰባት ንፈልጦም ኣለዉ፣ ምስ ቃልስና ወይ ከዓ ምስ ህዝብናን ምስ ሃገርናን ዝዳነገፁ ማለት እዩ። ኣብኦም ፅዕቕ ዝበለ ስራሕ ኢና ክንሰርሕ ፀኒሕና። ምክንያቱ እቲ ክሲ ክፈልጥዎ ስለ ዘለዎ ማለት እዩ። ምናልባት ኣብዚ ዝመፅእ ዘሎ ቁሩብ ግዜ ናይ ሚድያ ብዛዕባ እዚ ናይ ክስና ዝምልከት ኩላህና ብሓንሳብ ክንሪኦ ኢና ዝብል እምነት ኣለኒ። ብተወሳኺ በዓል ማይክል ሩበን ዝወፀ ብዛዕባ እዚ ናይ ክስም ነይሩ፣ ብካልእ ሚድያታትን ክወፅእ እዩ ብዝቐረባ ግዜ ማለት እዩ። ንከምዚኦምን ወዲ ከምዚኦምን ዝኣመሰሉ እዚ ሓበሬታታት ክንህብ ፀኒሕና ማለት እዩ። ብዓብዩ እቲ መንግስቲ ኣሜሪካ እዚ ትራንስናሽናል ሪፕሬሽን ዝበሃል ማለት ዋላ ኣብ ኣሜሪካ መፂና ከም ኤርትራውያን ኣሜሪካውያን እቲ ስርዓት የራኸበልና ከም ዘሎ ሽፍታ ስርዓት ምዃኑ ነቲ ዝግብኦ ኣካላት ወይ ከዓ ትካላት ሓቢርናዮም ኣለና ማለት እዩ። እዚ ጉዳይ እዚ politically motivated ወይ ከዓ ፖለቲካዊ ድራኸ ከም ዘለዎ ንኩላህና ግሉፅ እዩ ዝብል እምነት ኣለኒ። እቲ ዘይመንግስታዊ ትካል ዝበሃል ከም ምክንያት ዳ እምበር ብድሕሪት ኮይኑ እቲ ስርዓት ወይ ከዓ ናይቲ ስርዓት ተለኣኣኽቲ ከምኡ እውን እቲ ኤምባሲ ነዚ ጉዳይ እዚ ይፅዕረሉ ከም ዘሎ ንኩላህና ርዱእ እዩ ዝብል እምነት ኣለኒ። ብከምኡ መንገዲ ኢና ከዓ እዚ ጉዳይ ሒዝናዮ ዘለና ማለት እዩ። ንሕና ጥራይ ተኸሰስቲ ኢልና ነብስና ንምክልኻል ጥራይ ዘይኮነ ተገምጢልና ክንከሶ ከም መደብ ሒዝናዮ ስለ ዘለና ጭብጥታት ከም ዘለና ማለት ሓደ ክልተ ነገራት ዓው ኢልና ክንዛረበሉ ዘይንኽእል ነገራት ኣሎ። ግን ብፅሑፍ ብዶኪመንቴሽን ከምኡ እውን ብካልእ ብሪኮርዲንግ ዝሓዝናዮ ነገራት ኣሎ። እዚ ከዓ ናብቲ ዝግብኦ ጠበቃ ከምኡ እውን ናብ ዳኛ ከነቕርቦ ከም ፕላን ወይ ከዓ ከም ሓሳብ ሒዝናዮ ኣለና ማለት እዩ። ሕጂ ኣብ መወዳእቱ እዚ ስርዓት እዚ ንምንታይ እዩ ኣብ ክሲ ከምዚ ኣቕሪብና ዘሎ ንዝብል ዳርጋ ሰለስተ መልእኽቲ ዘለዎ ኮይኑ ይስምዓኒ ሄኖካ። ብቐዳምነት እቲ ገንዘባዊ ወይ ከዓ ፋይናንሻል በርደን ብገንዘባዊ ወፃኢታት ክሃስየና ስለ ዝደለየ ማለት እዩ። ብኡ ጌርና ካብቲ ቃልሲ ንክንእለ ማለት እዩ። ካልኣይ ካብ ጠበቃ ናብ ጠበቃ ከምኡ ከዓ ካብ ቤት ዳኛ ናብ ቤት ዳኛ ኮለል ክንብል ስለ ዝደለየና ማለት እዩ። ኣብ መወዳእትኡ ከዓ እዚ ከዓ መልእኽቲ እዩ ነቲ ኩሉ ደላይ ፍትሒ። ከምዚ ጌርካ እንድሕር ኮለል ተቢልካዮ ነቲ ምናልባት ናብ ፍትሒ ክመፅእ እየ ዝብልን ዲስከሬጅ ጌርካ ናብ ቃልሲ ከም ዘይመፅእ ንምግባር እዩ። ግን ከም ነበርዕኖ ኣየጠራጠርን። ከም ኤርትራውያን ኣሜሪካውያን መሰልና ብግቡእ ንፈልጥ ዜጋታት ኢና። ሓደ ንሕና ከም ኤርትራውያን ኣሜሪካውያን ክንገብሮ ዝግብኣና እቲ ረብሓ ናይ ኣሜሪካ ተዋሂብና ዘሎ ንነብስና ተጠቀምቲ ጥራይ ዘይኮነስ we have an obligation ንህዝብና ተረባሓይ ንክኸውንን ሓደ ካብቲ ብሉፅ ዝገብረካ ናይ ኣሜሪካ ሃዋሁ ናቶም እቲ ናይ መሰል ወዲ ሰብ ተጠቂምካ ንባዕልካ ተረባሓይ ጥራይ ዘይኮነስ ካልኦት ተረባሕቲ ኣብ ዝኾኑሉ ግዜ ኢኻ ንስኻ ኣሜሪካውያን ከም ኣሜሪካውያን ዘብለካ እሞ ኣጆኹም ኣጆና እንዳበልኩ ኦፍ ኮርስ ካልእ ሓበሬታትን ክህልወና እዩ። ኣብዚኣ ግን ቁሩብ ኣብዛ ሓቢለልኩም መስለኒ፣ ግን ናባኻ ክመልሳ ሄኖክ። ሕራይ፣ thank you ዓወት። ያ ጽቡቅ ጌርካ ክትገልጾ ጸኒሕካ። ኢለን ናባኺ ክመጽእ እቲ ብሓፈሻ ኣብዚ ሕጂ ንሕና ተወኪልና ናይቶም 12 ምሳና ተኸሲሶም ዘለዉ ተወኪልና ኢና ዘለና። ኣብዚ ካብ ኩሉ ጋዜጠኛታት ኣለዉ፣ መራሕቲ ናይ ኣክል ኣባላት ፈልሲ ኣለዉ፣ ከምኡ ከዓ ናይ ሰብኣዊ መሰላት ተቓለስቲ ኣለዉ፣ ደቂ ኣንስትዮ፣ ዓበይቲ፣ መንእሰያት፣ ኩሉ ዓይነት ዘጠቓለለ እዩ። ስለዚ ብሓፈሻ እቲ ሳምፕል ናይ ኤርትራዊ ደላይ ፍትሒ ኣብዚ ክሲ እዚ ኣሎ ክንብሎ ንኽእል ኢና። እቲ ዕላምኡ በዚ መንገዲ እዚ ጌርካ መልእኽቲ ንምትሕልላፍ እዩ። ንዑ ንምግባር እውን ካብ ነዊሕ ኣትሒዞም ክዳለዉ ከም ዝጸንሑ ዝተፈላለየ ጭብጥታትን መርትዖታትን ኣለና እሞኒ፣ ብሓፈሻ እቲ ምድላዋት ናይ ስርዓት እቲ ንሕና ንገብሮ ዘለና ክንገብሮ ዝጸናሕና፣ ከምኡ ከዓኒ እቲ ብሓፈሻ ንደለይቲ ፍትሒ እውን ኣብዚ እጃሞምን ታርኦምን ክኾኖ ዘለዎ ካልእ ተወሳኺን ክትብል ኢለን ንዓኺ በቂ ዕድል። ሕራይ፣ መጀመርያ ሰላም ሄኖካ ዓወት፣ ከመይ ቀኒኹም? ከመይ ኣለኹም? ሄኖክ ከዓ ከምቲ ዓወት ዝበሎ ብጣዕሚ ከመስግነካ ደሊ። ኣውራ ካብቲ ዕላማና ወይ እቲ ናትና ቴማ ዝነበረ ከማን ዝኽሪ ናይ ወፍሪ ላምፓዱሳ እዩ ነይሩ ማለት እዩ። ኣብታ ወርሒ እቲኣ ምዃና ከዓ ብጣዕሚ ኩሉ ይተሓሓዝ ኣሎ። ድምፂ ናይቶም ድምፂ ዝሰኣኑ ኣሕዋትና፣ ከምቲ ትፈልጦ ከዓ ሕፃውንቲ ቆልዑት ዝጠፍኡላ ብምዃና በዚኣ ቴማ ሒዝና ኢና ነቲ ተዓቢሱ ዘሎ ድምፂ ህዝብና ንዕኡ ክነቃልሕ፣ ነቲ ናይ ሰላም ዘይኮነ ናይ ውግእ ወረ ውግእ ንህዝብና ገንዘብ ኣዋፂኻ ንዓመፅ ኣብ ውሽጢ ሃገር ዝነበረ ሕጂ ድማ ልክዕ ካብኡ ተበጊሶም ማለት እዩ። ስለምንታይ ተደፊርና ብዝብል እቲ ናይ ብሓቂ ከሐጉሰና ዘለዎ ማለት እዩ። ንሶም ንክፉእና ዝሓሰብዎ፣ ብዘይሓሰብዎ ከዓኒ ነቲ ዝተፈላለየ ኣብ ዝተፈላለየ ውድባት ይኹን ምንቅስቃሳት ዘሎ ሓቢርና ክንቃለስ ከማን ሕቶ ምልክት ኣይመፀና ማለት ምስ መፀና ኣስማት ናይ ኩልና ምስ መፀ ኣብዚኣ ከምዚ ዝተጠራጠረ ከማን ኣይነበረን። ኩልና ብሓባር ሓቢርና ክንቃለሶም ምዃንና ኩልና ተሰማሚዕና። እዚ እቲ ንክፉእና ዝሓሰብዎ ንፅቡቕና መፂ ማለት እዩ። ኣብ ውሽጢ ሃገር ንልዕሊ 33 ዓመት ዝተዓመፀ ድምፁ ዝተዓብሰ ህዝቢ እንደገና ከምኡ ተባሪሩ ፍቆዶ ደገ ፍቆዶ መገዲ ከርተት ዝበለ ኣብ መገዲ ተረፉ ከምዞም ኣሕዋትና ናይ ላምፓዱሳ እንዳረኣና ኣብቲ ዘለናዮ ውሑሳት ሃገር ከዓ ዓዲ ናፅነት ብናፅነት ትዛረበሉ ሃገር ከዓ ፍትሒ ወይ ድማ ናይ ናፅነት ኣብ ቤት ፍርዲ ከቕርብዋ ህግደፍ ርኢና። እዚ ግን ንዓና ጠቒሙና። ንክፉእና ዝተሓስበ ንኩልና ብሓደ ሓቢርና በበይንና ዘይኮነ ብሓደ ሓቢርና ፀላኢና ሓደ ስርዓት ምዃኑ ብሓንሳእ ገጢምና ክንቃለሶ ክንቅልሶ። እዚ ከዓ ምርጫ ዘይኮነ ንሕጂ ነዞም 13 ዘይኮነ ነቶም ብድሕሬና ከም ኣቕሪብዎም ዘሎ ድዩ? ብድሕሪ ሕጂ ናብ ከተማታትና ከይመፅእ ድዩ? ብሓፂሩ ኮታ ንድሕሪ ሕጂ ኣብ ልዕሌና ኣብ ድምፅና ምዕባስ ዘይኮነ፣ ድሕሪ ሕጂ እቲ ናትና እቲ ኣፐር ሃንድ ሂቡና ዘሎ፣ ንሕና ተመሊስና ነቲ ዘሳደደና ዘሎ ስርዓት ሓቢርና ክንቃለሶ ኣፍ ደገ ከፊቱልና። ሶ በዚኣ ምክንያት ከነመስግኖ ይደሊ ማለት እዩ። እቲ ሕጊ ዘይፈልጥ ስርዓት ኣብ ዓዲ ሕጊ ሕጊ ክሓትት ምምፅኡ ንዓና በቃ ዓብ ዓወት እዩ። ምክንያቱ ሕጊ ዘይፈልጥ ኣብ ውሽጢ ኤርትራ ብሕጊ ንደለይቲ ፍትሒ፣ ነቶም ንሕጊ ኢልና ንክንደይ ዓመታት ኣፍና ማይ ደም ደውፀሲ፣ ሕጂ ናባና መፂኡ ብሕጊ ክሓተና ከሎ እዚ ኢና ንፅበ ፀኒሕና። ንሕና ከዓ ብሕጊ ክንገጥሞ ተዳሊና ኣለና። ከምቲ ንሳቶም ኣፍና ንምዕባስ፣ ድምፂ ውፁዓት ንምዕባስ፣ ድምፂ ኣብ ውሽጢ ሃገር ተዓቢሱ፣ ድምፂ ኣብ ደገ፣ ድምፂ ናይቶም ህዝብና ከይንኸውን ተዳልዮምሉ ዘለዉ ድምፅና ንምዕባስ፣ ንሕና ከዓ ህዝቢ ኢድ ንኢድ ተተሓሒዝና ሓንሳእን ንሓዋሩን ኣብ ደገ ኣብቲ ደይ ሕጋዊ ዝሰርሕሉ ዘሎ ነገራት ጠጠው ክነብሎ ድልዋት ምዃንና፣ ብገንዘብ ይሰርሑልና ኣለዉ ከጥፍኡና፣ ንሕና ድማ ነዚኣ ምርጫ ዘይኮነ ካብ ዝተፈላለየ ምንቅስቃሳት ውድባት ዘለዉ ዓብዪ ንእሽተይ ንኩሉና እቲና ዘሎ፣ ዋላ ብዕድመ ዓበይቲ ዝበሃሉ ኣብዚ እቲና ኣሎ። ንክፉእና ተሓስበ እዚ ናይ ብሓቂ ኣነ ጸጋ ኢለ እየ ዝሓስቦ። እዚኣ ድማ ኩልና ከምዛ ሕጂ ተጀሚራታ ዘላ ብጸጥታ ናፍትን ናፍትን ኣይብልናን፣ ህድእ ኢልና ንሰርሖ ኣለና። ኩሉ ህዝቢ ከዓ ከምቲ ዓሲልዎ ዘሎ ሕጂ ድማ ብሓደ ብሕብረት ኮይና እቲ ቃልሲ ክንቃለሶ ማለት እዩ። እቲ ኣነ ንስኻን ገለገለ ተሪፉ ከምዛ ሕጂ ተጀሚራ ዘላ እዚኣ ኣብነታዊት ቲም እያ እዛ ቀሪባ ዘላ። ካብዚኣ ተበጊሱ ከዓ ኩሉ ህዝቢ ኣብ ኣሜሪካ ይኹን ኣብ ኤውሮጳ ይኹን ኣብ ኩሉ ዘሎ ብሓንሳእ ሓቢሩ ነቲ ንሓዋሩ ድምፅና ክዓብስ ተላዒሉ ዘሎ ስርዓት ንሕና ድማ በቲ ሕጋዊ መገዲ መፂና ዘሎ ብሕጋዊ መገዲ ጠጠው ክነብሎ ኢደ ኢድካ ክንብል እዚ መፀዋዕታ ክነቕርበልኩም ከምዚ ሕቶ ዘይኮነ ንኩልና ግቡእና እዩ። ድምፅና ሎሚ እንተተዓቢሱ ድምፂ ህዝብና ንዘለኣለም ክዕበስ ምዃኑ እዩ። ሶ እዚኣ ፈተና መፅያ ዘላ ንፅቡቕና እያ። ኣነ ብምስጋና እየ ዝወስዳ። ዓቢ ምስጋና ኣለኒ ብልዕሊ ህግደፍ። በዚኣ ክጅምር። ካልእ ግን ኩሉ ኢልኩሞ ኢኹም። ብሕቶን መልስን ክንቅፅሎ እምበር ኩሉ ወዲእኹሞ ኢኹም። ሓራይ፣ ፅቡቕ። ደሓን ኢለን፣ ኣብኡ ከለኺ ምናልባሽ ዓወት እውን ክውስኸሉ ይኽእል እዩ። ግን ደሓን ቅድሚ ናብኣ ምምፀይ ንእሽተይ ክብል እሞ ብድሕሪኡ እቲ ናይቲ ስርዓት ፈፃሚ ጉዳያት ናይ ኤምባሲ ነዚ ክሲ ኣመልኪቱ ዝተዛረበ ኣሎ። ካልኦት መርትዖታት እውን ኣለውና። ከምቲ ንሳቶም ዝብልዎ በቲ ማሕበረኮም ናይ ሲያትል ዘይኮነ በቲ ስርዓት ዝተጠጀአ ምዃኑ፣ ብድሕሪት ኮይኑ እውን ነዚ ናይ ክሲ ዝመርሖ ዘሎ ስርዓት ምዃኑ እውን ሓደ ጭብጢ እዩ ማለት እዩ። ብዝኾነ ግን እቲ ቀንዲ ዕላማ ናይ ሎም መዓልቲ ንህዝቢ ሓበሬታ ንምሃብ፣ ካብቲ ህዝቢ እውን ትፅቢታትና ንምግላፅ እዩ። ከምቲ ዓወት ዝበሎ፣ እዚ ጉዳይ እዚ ናይ 13 ሰባት ተኸሲስናሉ ዘለና። ካብኦም እቶም 12 ኣብ ሓደ ኮይንና ነዚ ክሲ እዚ ክንከላኸሎ ምስ ተሰማማዕና ብዙሕ ኣኼባታት፣ ብዙሕ ርክባት ክንገብር ፀኒሕና፣ ንገብር ኣለና ማለት እዩ። ኣብ መወዳእታ እዚ ዓቢ ስለ ዝኾነ፣ ነዊሕ ግዜ ክወስድ ስለ ዝኽእል፣ ብፍላይ ከዓኒ መስርሕ ናይ ሲቪላዊ ክሲ ኣብ ኣሜሪካ ከዓኒ ብኣዋርሕ ዝውዳእ ዘይኮነ ብዓመታት ዝተፈላለየ መስርሕ ዝሓልፍ እዩ ማለት እዩ። ስለዚ ነዚ ብዝግባእ ስለ ተረዳእናዮ ገንዘባዊ ሓይሊ ክህልወና፣ ኦርጋናይዜሽናል ሓይሊ ክህልወና ከም ቅድመ ኩነት ኣቐሚጥና ክንሰርሓሉ ፀኒሕና። ንዑ ንምግባር ከዓኒ መጀመርያ ዝገበርናዮ ነገር ተሃልዩ ኮይኑ ሰለስተ ሓይሊ ዕማማት ኢና ኣቑምና። እተን ሰለስተ ሓይሊ ዕማም ከዓኒ ናይ ፋንድሬዚንግ፣ ናይ ድለባ፣ ናይ ሜድያ፣ ከምኡ ከዓኒ ናይ ሌጋል ወይ ከዓ ናይ ሕጋዊ መስርሕ ዝብላ እዚአን ሰለስተ ሓይሊ ዕማማት ብምቋም ክንሰርሕ ፀኒሕና። ኩሉ ከዓኒ በብወገኑ ይሰርሕ ስለ ዘሎ ብዝተዋሃደ መንገዲ ፅቡቕ ስራሕ ይስራሕ ኣሎ። ስለዚ እታ ቀንዲ፣ እታ ዝዓበየት፣ ሓደ ኣብዚ ቀረባ ግዜ ዝገበርናዮ ነዚ ንሰርሖ ዘለና ብትካላዊ መንገዲ ምእንቲ ክንከላኸሎ፣ ካብኡ ሓሊፍካ እውን ንብሕጂ ክመፁ ዝኽእሉ ክስታት ይኹን ንሕና እውን ነቲ ስርዓት እዚ ድሮ እቲ ማዕፆ ከፊትዎ ስለ ዘሎ ንሕና እውን ክንኮሶ ስለ ዘለና ቅድሚ ሕጂ ክንገብሮ ዝግባኣና ስለ ዘይገበርና ንዕኡ ክትገብር ትኽእል ሓንቲ ትካል ክንምስርት ኣገዳሲ ኮይኑ ረኺብናዮ። እታ ተመስሪታ ዘላ ትካል ከምዚ ኣብዚ ታሕቲ ትርእይዋ ዘለኹም Eritrean Justice Seekers Legal Defense Fund Inc ትበሃል። እዚኣ ኣብ ዳላስ ናይ ሕቡራት መንግስታት ኣሜሪካ ተመዝጊባ ዘላ እያ። ስለዚ እዚኣ ትካል እያ። በዚ መሰረት ከዓኒ ናታ ባንክ ኣካውንት ኣብኡ ዝኣቱ ሕሳብ፣ ኣብኡ ዝኣቱ ገንዘብ ከዓኒ ንናይ ሕጋዊ ሸነኽ ንመኽሰሲ ይኹን ወይ ከዓ ዝተኸሰሱ ንምክልኻል ዝውዕል ገንዘባዊ ዝድለበላ ትካል ክትኮን እያ ማለት እዩ። ስለዚ ኩሉ ዝመፅእ ሓገዝ ናብዚኣ ኣቑምናያ ዘለና እዩ ክኣቱ እዩ ማለት እዩ። ብኡ ከምኡ ኢና ከዓ ኣብ ታሕቲ ጌርናዮ ዘለና። ስለዚ እዚ ሓደ ካብቲ ዝገበርናዮ እዩ። ቅድሚ ሕጂ ዘይነበረና ክነብረና ነይርዎ፣ ግን ኩሉ ግዜ ሓደ ነገር ክመፅእ ከሎ ምኽንያት ደራኺ ሓይሊ ስለ ዝኸውን እዚ ኣቑምናዮ ኣለና ማለት እዩ። ካልእ ኣብቲ ናይ ሕጋዊ ሸነኽ እቲ ሌጋል ታስክ ፎርስ ናቱ ዝኾነ ብዙሕ ስራሕ ይሰርሕ ኣሎ። እቲ ናይ ሜድያ ታስክ ፎርስ እውን ብተመሳሳሊ ይሰርሕ ኣሎ ማለት እዩ። ሕጂ ብዚ ሓንቲ ደጋጊምና ክነስምረሉ ንደሊ፣ ህዝቢ ኩሉ ክሳተፍ ክኽእል ኣለዎ። ምክንያቱ ኣብ ኣሜሪካ እንታይ ዝበሃል ነገር ኣሎ? ፕሬሲደንት ዝበሃል ኣሎ። እሱ እንታይ ማለት እዩ? ሓደ ነገር ሓደ ውሳኔ እንድሕር ደኣ ተዋሂብዎ ኣብ ካልእ ምስ ከድካ ተመሳሳሊ ውሳኔ ንክወሃብ ቀሊል እዩ ማለት እዩ። ስለዚ ስርዓት ህግደፍ ነዚ ክሲ ኣምፂዎ ኣሎ ኣብ ሲያትል። ኣብ ሲያትል ንሕና እንተስ ብገንዘባዊ ሕፅረት ድዩ ብካልእ መንገዲ ህግደፍ እንድሕር ደኣ ንክስዕር መንገዲ ተኸፊትሉ፣ ፅባሕ ንግሆ ኣብ ሻርለት ዝነበረ ክሲ ብምምስራት ማለት እዩ፣ ኣብኡ ብምኻድ ኣብ ሲያትል ተመሳሳሊ ክሲ ነይሩ፣ እዚ ከዓ ውሳኔ ተዋሂብዎ እንድሕር ደኣ ኢሉ እቲ ዓወታት ተደጋጋሚ ክኸውን ይኽእል እዩ። ብኣንፃሩ ከዓ ንዓና እውን ከምኡ ማለት እዩ። ሕጂ እዚ እንድሕር ደኣ ስዒርና ፅባሕ ንግሆ ናብ ካልእ ክነብል ንኽእል ኢና። ስለዚ እዚ ኣብ መንጎ ደለይቲ ፍትሕን ኣብ መንጎ ህግደፍን ዘሎ ጥምጥም ንነዊሕ ዓመታት ፅልዋ ክህልዎ ዝኽእል ጥምጥም ምዃኑ ኩላትና ክንርድኦ ይግባኣና። ሎሚ ኣብዚ ጥምጥም እዚ ስዒሩ ዝወፀ ኣብዚ ዝመፅእ ዘሎ ብሕጂ ዓመት ይኹን 2 ዓመት 5 ዓመት ኣብ ሕጋዊ ሸነኽ ዝለዓለ ኢድ ክህልዎ እዩ ማለት እዩ። ንሱ ስለ ዝኾነ ስርዓት ህግደፍ ካብ ነዊሕ ኣትሒዙ ብዙሕ ገንዘባዊ ምድላዋት ይኹን ብዙሕ ከምቲ ንሳቶም ዝብልዎ ናይ ማተርያል ምእካብን ካልእን እዮም ፀኒሖም። ምክንያቱ ልክዕ እዩ፣ ፀላኢና እዩ። ፀላእትና ከዓ ኩሉ ግዜ ተዓዊቶም ክወፁ ከም ደልዩ ክንስሕቶ የብልናን። ፀላኢኻ ኣንኢስካ ወይ ከዓኒ ምርኣይ ንሓደጋ ምቅላዕ እዩ ማለት እዩ። ስለዚ ነዚ ወሪድና ዘሎ ሕና ኣቕሊልና ኣይንርእየና። ክንብድሆ ምዃንና ንኣምን ኢና። ዝተፈፀመ ገበናት ከም ዘየለ ኣፀቢቕና ንኣምን ኢና። ግን ሸለል ኢልና ከዓ ንሪኦ ኣይኮንናን። እቲ ሳዕቤኑ፣ እቲ ናቱ ኮንሲኮንስ ነዊሕ ስለ ዝኾነ፣ ነዞም ሕጂ ተኸሲስና ዘለና 13 ሰባት ጥራይ ዘይኮነ፣ ካባና ሓሊፍካ ንብሕጂ ዋላ እውን ቅድሚ ሕጂ ዘይሓሰብዎ ነገር ንክሓስቡ ስለ ዘኽእሎም፣ ኣብዚ መዳይ እዚ ተዓዊትና ንክንወፅእ ህዝቢ ብኩሉ ሸነኽ ሙሉእ ብሙሉእ ደገፍ ክገብር ግዴታ ኣለዎ። ሕጂ ንሕና ንሓትት ኣይኮንናን ዘለና፣ ንልምን ኣይኮንናን ዘለና። ተቓለስቲ ኢና። ኣብዚ ቃልሲ እዚ ከዓኒ ነፍሲ ወከፍ ተቓላሳይ ሓላፍነት ኣለዎ። ስለዚ ንሕና ንብል ዘለና ደንበ ፍትሒ፣ ተቓለስቲ ንፍትሒ፣ እዚ ነገር እዚ፣ እዚ ኣንጻር ህግደፍ ዝግበር ዘሎ ቃልሲ ብዓወት ንክወፅእ እጃሙ ንክገብር ሓላፍነት ኣለዎ። ምክንያቱ እንድሕር ደኣ ተባሂሉ፣ እዚ ሎሚ ንዓና መፂኡ ዘሎ ክሲ ፅባሕ ነቶም ዘይመፀኩም ደለይቲ ፍትሒ ናባኹም እዩ ክመፅእ። እሱ ስለ ዝኾነ እንድሕር ደኣ ጠጠው ክነብሎ ኮይና ሎሚ ኢና ጠጠው ነብሎ። ሎሚ ጠጠው ክነብሎ ተኮይና ከዓኒ ኩላትና እጃምና ክነበርክት ኣለና። እታ ቀዳመይተን ትሕተት፣ ከምቲ ኣብ መእተዊ ዝበልክዎ፣ እዚ ቅልስ ናይ ገንዘብ ቅልስ እዩ። መን ዝለዓለ ፋይናንሳዊ ሓይሊ ኣለዎ? ዋላ እውን ዝለዓለ ፋይናንሳዊ ሓይሊ ኣለዎ ጥራይ ዘይኮነሲ፣ ሎየራት ብዝግባእ ቆፂሩ ስጋብ መወዳእታ ክረባረብ ይኽእል እዩ። እዚኣ እያ ሲቪል ሱት ክበሃል ከሎ ኣብ ኣሜሪካ። ስለዚ ከምኡ ንክንገብር እንተ ደኣ ኮይና፣ ገንዘባዊ ሓይሊ ኣገዳሲ እዩ። ነዚ ክንብገስ ጥራይ 100,000 ዶላር ኢና ከፊልና ዘለና። እዚ ብዙሕ ነገር ኣይኮነን፣ ምክንያቱ ካብኡ ንላዕሊ ክንከፍል ከም ንኽእል ርግፀኛታት ኢና። ናይ ገንዘብ እውን ሽግር ክህልወና እዩ ዝብል እምነት የብልና። ምናልባት ስርዓት ህግደፍ ከምኡ ዝብል ሓሳብ ክህልዎ ክእል ይኸውን፣ ከምኡ ኢሉ እውን ነዚ ክሲ እዚ መስሪትዎ ክህሉ ይኽእል ይኸውን። ግን በዚ ብዙሕ ስክፍታታት የብልናን። ግን ሰብ ሓላፍነቱ ክፈልጥ፣ ኣብ ከተማታት ብደረጃ ይኣክል ይኹን ብደረጃ ብርጌድ ንሓመዱ፣ ከምኡ እውን ብደረጃ ፈልሲ ይኹን ካልኦት እውን ንዝመፅእ ፃውዒት፣ እዚ ከም ናቱ ፃውዒት ተቐቢሉ፣ እዚ ክሲ ኣብ ነፍሲ ወከፍ ደላይ ፍትሒ ከም ዘሎ ክሲ ኣሚኑ ገንዘባዊ ኣበርክትኡ ክገብር ከስምረሉ ይደሊ ማለት እዩ። ካልእ ክብሎ ዝደሊ፣ በዚ ነገር እዚ ማንም ደላይ ፍትሒ ክሰናበድ ከም ዘይብሉ፣ ብልክዕ ክስታት ክመፅእ ከሎ ብዙሕ ነገራት ክህሉ ይኽእል እዩ። ሓደ ካብቲ ዕላምኡ እውን ራዕዲ ንምፍጣር እዩ እዚ ስርዓት እዚ ነዚ ክሲ ዘምፅኦ ዘሎ። ግን ክንርዕድ ዘይኮነ ክኸውን ዘለዎ ማለት እዩ። ስለዚ ናትና ስራሕ ንሕና ክንገብሮ ዝግባኣና ስርዓት ህግደፍ ኣምፂእዎ ኣሎ። እዚ ኸ ከመይ ጌርና ናብ ረብሓና ንቕይሮ? ንዑ ንምግባር ከዓኒ ንሰርሕ ኣለና። ብድሕሪ ሕጂ እውን ክንሰርሕ ኢና። ኣብ መወዳእታ ከዓኒ ናብ ረብሓና ክነውዕሎ ኢና ማለት እዩ። ካልእ ብዛዕባ እቲ ማሕበረኮም ዝበሃል ብዙሕ ተፍትሽ ንገብር ኣለና። ግን ከም ዝኾነ ይኹን ማሕበረኮም፣ እዚ ማሕበረኮም እዚ መሳርሒ ናይ ስርዓት፣ ብመንገዲ እቲ ማሕበረኮም ብምግባር ስርዓት ህግደፍ ኣብ ልዕሊ ኣብ ኣሜሪካ ዘለዉ ኤርትራውያን እቲ ስግረ ዶባዊ ዓመፅ፣ ብፍላይ ከኣ ኣብ ሲያትል ዘለዉ ክገብር ከም ዝፀንሐ ጭብጥታት ንክንረኽበሉ ቀሊል እዩ። ኦልሬዲ እውን ዝሓዝናዮም ጭብጥታትን መርትዖታትን ኣለዉ። ስለዚ ስርዓት ህግደፍ ጥራይ ዘይኮነ፣ እዚ ማሕበረኮም እውን ንገዛእ ርእሱ ግዳይ ከም ዝኸውን ንሕና ብዙሕ ጥርጥር የብልና። ስለዚ ደለይቲ ፍትሒ በዚ ኣብ ልዕሊ እዞም 13 ተገይሩ ዘሎ ክሲ ድምብርፅ ክብለኩም የብሉን። እንታይ ጥራይ ኩላትና እጃምናን ሓላፍነትናን ክንወፅእ ከም ዘለና ክሕብር ዝደሊ። ምናልባሽ ኢለን ናባኺ ክመፅእ እየ፣ ንእሽተይ ክትውስኺ፣ ዓወት እውን ተመሳሳሊ ኣብቲ ጉዳይ ርእይቶኻ ክትህብ። ስርዓት ህግደፍ እቲ ክገብሮ ዝፀንሐ ኩሉ ርኢና ኢና። ብመንገዲ ፈፃሚ ጉዳያት ኣብ ኣስመራ ኮይኑ ዝሃቦ ቃለ መሕትት እውን ነይሩ። ነዚ ክሲ ኣብ ሕቡራት መንግስታት ኣሜሪካ ተመስሪቱ ዘሎ በቲ ሓደ እቲ ማሕበረኮም እዩ ገይርዎ በሃል፣ ግን ኣብዚ ዝብሎ ዘሎ ከዓ ዝፈፃሚ ኣካል ከዓኒ እቲ ኤምባሲ ወይ ከዓ ስርዓት ብድሕሪት ከም ዘሎ ብንፁር እዩ ዘርኢ። እሞኒ እቲ ንሱ ዝተዛረቦ ከስማዓኪ እየ። ብድሕሪኡ ኣብኡ ክትብልዮ ትደሊ፣ ዓወት እውን ተወሳኺ ትብሎ ትደሊ ነገር እንድሕር ኣሎ ኮይኑ ብኡ ጌርና እቲ ናይ ሎም መዓልቲ መደብና ከዓኒ ወይ ከዓ እቲ ሓበሬታ ምሃብ ስለ ዝነበረ ክንዓፁ ኢና። ኣብ ቀፃሊ ግን ስፍሕ ዝበለ ኣብ ምዕባለታት ኣብ ዝህልወሉ እውን ንህዝቢ ሓበሬታት ክንህብ ኢና። ካብኡ ሓሊፍካ እውን ናይ ሜድያ ጎስጓስ ክንገብር ምዃንና ከዓኒ ሕቶታት ኣብ ዝህልወሉ እውን ዝተፈላለዩ ናይ ሕጊ ክኢላታት ኣብ ዝተፈላለዩ ሜድያታት እንዳኸዱ ሕቶታት ናይ ህዝቢ ክምልሱ ምዃኑ እውን ኣቐዲመ ክሕብር ይደሊ። እሞ ኢለ እቲ ናይዚ ፈፃሚ ጉዳያት ናይቲ ኤምባሲ መልእኽቲ ከስምዓክ እሞ ብድሕሪኡ ኣብኡን ተወሳኺ ክትብልዮ ትደሊ ነገር እንድሕር ኣሎ ኮይኑ ተወሳኺ መልእኽቲ ከተመሓላልፊ፣ ከምኡ ከዓ ዓወት። መወዳእታ ኤርትራውያን ተጠርኒፎም ኣብ ኣሜሪካ፣ ሕጂ ናይ ኣሜሪካ እየ ዝፈልጥ ኣነ፣ ናተይ ጁሪስዲክሽን ንሱ እዩ። ገንዘብ ኣዋፂኦም እዚ ነገር እዚ መሰልና ብሕጊ ክነኽብር ኢና ኢሎም ነቶም ናይ ዕግርግር ዝፈጥሩ ዝነበሩ ኣካላት ብፌደራል ደረጃ ዝርአ ጠበቓ ቆፂሮም ገንዘቦም ጫሕ ኣቢሎም ክሲ ምስርትሎም ኣለዉ። ቅድሚ እዚ ክሲ ምስራቱ ኤርትራውያን ናይ ሕጊ ሰብ ሞያ መንእሰያት ተጠርኒፎም ኣሎ ዝበሃል ዝተፈፀመ ገበናት ዝምልከት ጭብጥታት ኣኪቦም። ሕጂ እዚ ብጠበቓታት ጌርካ ክትገብሮ ከለኻ ሚልዮናት ዝውድእ ስራሕ እዩ፣ ባዕሎም ሰሪሖም ኣለዉ። እዚ ጠርኒፎም ናይ ሕጊ ዓቢ ጠበቓ ተቖፂሩ ንሱ ሕጂ 13 ሰባት ተኸሲሶም ኣለዉ። ውፅኢት ናይቲ መስርሕ ናይ ክሲ ክኸይድ እዩ። ኣብ ልዕሊ እቶም ውልቀ ሰባት ነዚ ገበን ዝፈፀሙ፣ ዝመርሑ፣ ደነሃሃሩ፣ ናይ ፅልኢ ጎስጓስ ዝገበሩ እዚኦም ኩሎም ኣብ ሕጊ ቀርቡ ኣለዉ፣ ክሕተትሉ እዮም። እቲ ቀንዲ ኣብ ከተማ ሲያትል እዩ እቲ ገበን ተፈፂሙ። ኣብ ካልእ ከተማታት እውን ኣሎ ሓደ ሓደ። ኣብ ዘለዉ ሃሉ፣ ገሊኦም ኣብ ዲሲ እዮም ዘለዉ፣ ገሊኦም ኣብ ካልእ ቦታታት እዮም ዘለዉ። 5-6 ሰዓት ብነፋሪት ዝኽየድ እዩ። ተኸሲሶም ግን ናብ ከተማ ሲያትል ኣብ ሕጊ ቀርቡ ኣለዉ ማለት እዩ። ብድሕሪኡ እውን ካልኦት ዝቐርቡ ክህልዉ እዮም። ክግደፍ ኣይኮነን እዚ። ሕጂ ብዚኣ ሓንቲ ካልእ ሳይድ እንታይ ኣላ? ዘይተጸበይዎ እቶም ተጻባእቲ፣ ዕግርግር እንድሕር ጌርና መወዳእትኡ ነፃ ክንከይድ ኢና ዝብል ሓሳብ እዩ ነይርዎም። ድፈጋእኻ ፈጊእኻ፣ እምኒ ደርቢኻ ገለስ ዝኽየድ ይመሲልዎም ነይሩ። ኣብ መወዳእትኡ እቶም ሓይልታት ፀጥታ ነቶም ኤርትራውያን ክከላኸልሎም ግድን ስለ ዝነበረ ክከላኸሉ ከለዉ ብዙሕ ግዜ እቶም ሰባት ምስ ፖሊስ፣ ምስ ሓይልታት ፀጥታ ኣብ ግጭት ኣትዮም እዮም። ባዕሉ እቲ መንግስቲ ኸዓ ሓይልታቱ እንድሕር ተጠቂዖም፣ ሰባቱ እንድሕር ተጎዲኦም፣ ደድሕሪ እዞም ሰባት ክኸይድ ናይ ግድን ስለ ዝኾነ፣ እቲ ኩነታት ብኸምዚ እቲ ዓሚ ዝነበረ፣ ቅድሚ ዓሚ ዝነበረ ነገራት ሕጂ ለብዘበን ተቐይሩ ኣሎ ማለት እዩ። እቶም ሕማቕ ድሓስቡ ሕማቕ ምሕሳብ ኣቋሪጾሞ ማለት ኣይኮነን። ግን በዚ ዝበልናዮ ኣገባብ ተመኪቱ እቲ ጉዳይ ሕጋዊ መልክዕ ሒዙ ኣብ መወዳእታ እውን እቲ ሃገራት፣ እቲ ናይ ኣሜሪካ ዋላ ተወሰድናዮ ምስ ካልእ እውን ደም ኣሜሪካ፣ እዚ ተግባራት እዚ ተገልቢጡ ጽባሕ ንግሆ ንዕኦም ሽግር ክፈጥረሎም ምዃኑ፣ ካልእ ፕረሲደንስ፣ ካልእ ኩነት ክፈጥር ምዃኑ ስለ ዝርድኡ ዘለዉ፣ ንሳቶም እውን ኣይደልይዎን ዘለዉ ሕጂ ኣብ መወዳእታ። ሕራይ፣ ኢለን፣ ምስ ናቱ መልእኽቲ ኣተሓሒዝኪ ተወሳኺ መወዳእታ እውን ክትብልዮ ትደሊ ነገር እንድሕር ኣሎ ኮይኑ ዕድል ክበኪ። ሕራይ፣ ብምንታይ ክጅምር እደሊ ሲ፣ እቲ ሓሶት ኩሉ ግዜ ካብ ህግደፍ ሓሶት ጥራይ ድወፅእ፣ ሓቂ ወፂእ ይፈልጥን እዩ። ምስቶም ኣኽበርቲ ሕጊ ዝገበርዎ ግጭት ኢሉና። እቶም ኣኽበርቲ ሕጊ ከም ዝረኣኽሞ እቲ ኩሉ ሓበሬታ ካባና ተቐቢሎም ተደኒቖም፣ እታ ትራክት ኩሉ ትገልፅ ዝነበረት ገበን ናይቲ ስርዓት፣ ዘይፈልጥዎ ዝነበሩ ፈሊጦም ተማሂሮም። እኳ ደኣ ከምቲ ዝረኣኻዮ እቲ ብሰፊሑ እቲ መገዲ ንዓና ሂቦምና እቲ መገዲ ኣብኡ ኮፍ ኢልና ጠጠው ኢልና ዘድልየና ቻንቲንግ ብዛዕባ እቲ ጉዳይ ናይ ህዝብና፣ ወፅዓ ናይ ህዝብና ክንገልፅ ኢና ውዒልና። ርኢኻዮ ኢኻ ማለት እዩ። ሙሉእ መዓልቲ ሲ ኣብ ጎንና ኮይኖም እቲ ከዓ እቲ ሕጊ፣ እቲ ፈርስት ኣመንድመንት ናትና መሰል ምዃኑ ክንከይድ ፀኒሕና ማለት እዩ። ግን እቲ ዘገርመካ፣ እታ ማሕበረኮም ከሲሳትና እንዳተባሃለ ባዕሉ ከዓ ስተፕ ባይ ስተፕ መን ከም ዘሎ እንታይ ከም ዘሎ እቲ ህዝቢ ገንዘብ ኣዋፂእካ፣ ናይ ብሓቂ ገንዘብ ኣዋፂኡ ድምፂ ንክዓብስ ጎስጓስ ዝተገበረሉ ብመራሒኦም ማለት እዩ። ልክዕ እዚኣ ከዓ እዚኣ መልእኽቲ እያ ንዓና። ከምቲ ጎስጊሶም ድምፂ ህዝቢ ኤርትራ ብምሉእ ኣብ ውሽጢ ይኹን ኣብ ደገ ክዓብሱ ተላዒሎም ዘለዉ። እዚኣ ከዓ ነቲ ህዝቢ መልእኽቲ ክትኮኑ ዘለዋ፣ ንሕና ድማ ነቲ ኣብ ውሽጢ ዘሎ ህዝብና ድምፂ ክንኮኖ ፀኒሕና፣ ሕጂ ድማ ሓንሳኡን ንሓወሩን ድምፅና ከይዕበስ ንህለ ብድምፁ ባዕሉ ይቕፅል ኣሎ። ተስፋ ገብር ከምኡ እንዳበለ ክቕፅል ዝዛረቦ ዘሎ ንዓና ዓብዪ ኤቪደንስ እዩ። መልእኽቲ እዩ በቃ። ሰሪሑልና ካብ ኩሉ፣ ኣብ ፅፍሒ ዘሎ ሰብ ከምዚ ኢሉ ክዛረብ ከሎ ብጣዕሚ እዩ ዘሕዝን። እንድሕር ምስ ናብ ኣኽበርቲ ሕጊ እንድሕር ተጓኒፅና ኮይና ንምንታይ ሽዑ ኣብቲ ዝተሓዝ ዘይሓዘና ማለት እዩ? ምክንያቱ ካባናስ ዝተኣስረ ዝተታሕዘ ሰብ ኣይነበረ ማለት እዩ። ብሕጋዊ መገዲ ኢና ነርና። እኳ ደኣ እቲ ቦታ ንዓና ተኸልኪሉና ሙሉእ መዓልቲ ኣብኡ ድምፅና ከነስምዕ ውዒልና። ጋዜጠኛታት ግን ብዙሕ ነገር ክግበር ይውዒል ማለት እዩ። ሕጋዊ መገዲ ኢና ከይድና። እንድሕር እቲ ሕጊ ጥሒስና ኮይና ስለምንታይ እቶም ኣኽበርቲ ሕጊ ሽዑ መዓልቲ ካባና ስለምንታይ ዘይተኣስረ? ሶ እዚ ናይ ብሓቂ እቲ ዘሕፍር ሓደ ኣብ ኦፊስ እሞ ከዓስ ነቲ ስርዓት ሬፕሬዘንት ዝገብር ከምዚ ኢሉ ክዛረብ ከሎ ብጣዕሚ ሕፍረት እዩ ማለት እዩ። ንፅቡቕና እዩ፣ ንሕማቕና ዝሓሰቡ ንፅቡቕና መፅዩ። ካብዚኣ ተበጊሱ ከዓኒ ብፍላይ ኣብ ኣሜሪካ ዘሎ ደላይ ፍትሒ ከምኡ ድማ ኣብ መላእ ዓለም ዘሎ ካብዚኣ ትኸፍእ የላን፣ ካብዚኣ ትበልፅ ከዓ የላን። ከምቲ ንሳቶም ንኸጥፍኡና ድምፅና ንክዓዝ እንታይ ኢድ ህዝባዊ ግንባር ስነዊሕ እዩ ዝብሉ ኣብዚ ከዓ ከዋጣውጡ፣ ኣብቲ ዓዲ ሕጊ ከዋጣውጡ። እታ ፅብቕቲ ነገር ግን ሕጊ ዘይፈልጡ ሕጊ ክሓቱ ምስ መፁ ንዓና it's a big deal። እቲ ክንገብሮ ዝግባኣና ድሒርና ፀናሕና። ሕጂ ባዕሎም ዓብዪ ኣፍ ደገ ከፊቶምልና ኣለዉ። ሕጂ ግን ኩሉ ዘለና ጭብጥታት ሒዝና ክሳዕ መጨረሻ ክነቃልዖ፣ እቲ ዘይሕጋዊ ተግባራቶም ኣብ ዓዲ ሕጊ፣ ኣብ ሕጊ ክነቕርቦም፣ ኣነ ንዓና እዚ ከምዚ በቃ ፀጋ እየ ዝብሎ። በቃ ሕጉስ ነገር እዚ ብምምፅኡ እቲ ሰብ ክርዕድ ከም ዘይብሉ፣ እቲ ሰብ ድማ ድሕሪ ሕጂ ድምፅና ክቕፅል ኣለዎ። ከመይ ጌርና? ኢድ ንኢድ ተተሓሒዝና። ብገንዘብ ከጥፍኡና መፅኦም ኣለዉ። ንሕና ከዓ ካብኣቶም ንላዕሊ ተተሓሒዝና ናይ ኣብ ደገ ጥራይ ዘይኮነ ክሳዕ ውሽጢ ሃገር እቲ ክፋእ ናይቲ ስርዓት ክንገልፅ። እዚኣ ሓንሳእ ንመጨረሻን ከምዛ ዝረኣኻዮ ኣብዛ ቲም ቀሪብና ዘለና 12 ሰባት ሲ ናይ ተፈላለና ናይ ስነ ሓሳብ ፍልልይ ዘለና ሰባት ኢና። ኣብዚኣ ግን ኢድን ጓንትን ኮይና ሓደ ኮይና መፂና ኣለና። ንክፉእና ዝተሓስበ ንፅቡቕና ኮይኑ ኣሎ። ሶ ኣነ በዛ እያ መፅያ ዘላስ እንቋዕ ጀመረዎ እየ ዝብል። እቲ ሓሶት ግን ባዕሉ ይቃላዕ ኣሎ። ሓፊረሉ፣ ናይ ብሓቂ ዘሕፍር እዩ። ፅቡቅ፣ ሓራይ የለን ዓወት። እዋ፣ ከምቲ ኢለን ዝበለቶ እዩ፣ ብርሃነይ፣ ሓሶት ግደፍ፣ ማለት ሕማቕ ሰብ ንሕማቕ ስርዓት ከገልግል ንቡር እዩ። ኣነ ብርሃነ ንህዝቢ ኤርትራ ወይ ከዓ ንሃገር ኤርትራ የገልግል ኣሎ፣ ይሰርሕ ኣሎ ኢለ ኣይኣምንን። እንኮ ዘገልግሎ ዘሎ ነቲ ስርዓት እዩ፣ ነቲ ህግደፍ እዩ። ብኣንፃሩ ኣብኡ ኣብቲ ሲያትል ዝነበርናሉ ግዜ በቲ ዝምድና ምስቲ ፖሊስ ዘበልናዮ ዝፈጠርናዮ ማለት እዩ። ብቀዳምነት እቲ ስርዓት፣ ናይቲ ስርዓት ስእሊ ፅቡቅ ጌርና ነቶም ፖሊሳት ክነርድኦም ክኢልና ማለት እዩ። ብፅሑፍ ብዶኪመንቴሽን ኣብ ኢዶም ክንህቦም ክኢልና ማለት እዩ። ሽዑ ንሽዑ ከንብብዎ ክእሉ እዮም ኣብ ግዜ ዝረኸብሎም መታን ከንብብዎ ማለት እዩ። ብተወሳኺ ሓንቲ መኪና ነይራ ናይቲ ስርዓት ተልእኾታት ወይ ከዓ ስእሊ ሒዛ ትዘውር ዝነበረት ማለት እዩ። ብዛዕባ እዛ መኪና እዚኣ ከ እንታይ እያ ዝብል ሕቶታት ኣቕሪቦምልና። እዚ ስርዓት እዚ ኣንፃር ህዝብናን ኣንፃርናን ጥራይ ዘይኮነስ ኣንፃር ረብሓ ኣመሪካን ኣንፃር ኣመሪካን ከም ዝሰርሕ ከነረድእ ክኢልና ማለት እዩ። እቲ ዝምድና ሕጂ ምስ ራሻ ምስ ፑቲን ዘለዎ እዚ ኣንፃር ኣመሪካ ምኳኑ ርዱእ እዩ። ሓደ ሓደ ግዜ ጃንዳ ዋሽንግተን ይብሎም፣ እንታይ ከ ዘይፀርፎም። እዚ ሕጂ ብግልፂ ከነረድእ ክኢልና ኢና። ሕጂ ኣብ መወዳእትኡ ከምቲ ብርሃነ ዝብሎ ዘሎ ዘይኮነስ እቶም ፖሊስ ንባዕሎም ሲ ኣጆኹም እዮም ኢሎምና። ማይ ቀሪብና ኣሎም፣ እንጀራ ቀሪብና ኣሎም። ባህሊ ናይ ዓድና እንድሕር ክትፈልጡ ዳ ተደሊኹም ምስዚ ደላይ ፍትሒ እዩ ዘሎ፣ እዚ ባህልና ዝመስል ኢልና እቲ ባህሊ ዝብሎ እቲ ስርዓት ኣብ ውሽጢ ግን እንታይ ዓይነት ስራሓት ከም ዝስራሕ ከነረድእ ክኢልና እሞ፣ ብርሃነ ሓሶት ግደፍ ጥራሕ እየ ክብል ዝደሊ። ናይ ብርሃነ ጉዳይ ካብ ዘልዓልናዮ ሄኖካ፣ ብቀዳምነት ኤረትራ፣ ሃገር ኤረትራ ኣምባሳደር ኣብ ኣመሪካ የብላን። ካብ ኣምባሳደር ዝተሓተ እዩ፣ ማለት ወኪል ናይ ኤረትራ እዩ ዘለዋ። ሕጂ ብርሃነ እቲ እሱ ክሰርሖ ዝግብኦ፣ እቲ ክገብሮ ዝግብኦ፣ ሃገር ከም ሃገር ከም ኤረትራ ማለት እዩ። እሞ ከዓ ብሕልፊ ምስቲ ኣላ ትበሃል ብቁጠባ ድዩ ብሚሊተሪ ድዩ ብወተሃደር ድዩ ኣብ ዓለምና ዘላ ኣመሪካ፣ ምዛ ሃገር እዚኣ ከመይ ጌርና ዝምድናና ነደልድል ኢሎም ረብሓ ህዝብን ረብሓ ሃገርን ዘገድሶም እንተዘይኮይኑ፣ ነዚ ክፅዕረሉ እዩ ዝግብኦ ነይሩ ብርሃነ ማለት እዩ። ረብሓ ናይ ኤረትራ ብዝከኣሎ መንገዲ ክፅዕር ይግብኦ ነይሩ። ብካልኣይ መንገዲ ወኪል ናይ ኤረትራ ኢሉ እንድሕር ዝኣምን እንተኮይኑ፣ ናይ ፖለቲካ ኣረኣእያ ብዘየገድስ ንኩሉ ኤርትራዊ እዩ ክውክል ዝግብኦ ዝብል እምነት ኣለኒ። ካልእ ምናልባት ፕሮፓጋንዳ ናይ ውግእ፣ ናይ ወረ ውግእ ወይ ከዓ ናይቲ ስርዓት ፕሮፓጋንዳ ጥራይ ካብ ምሕልላፍ ንኩሉ ኤርትራዊ ዝጠቅም ናይ ፃውዒት ናይ ፍቅሪ፣ ፃውዒት ናይ ሰላም፣ ፃውዒት ናይ ተስፋ ነዚ ተዝፅዕረሉ ዝሓሸ ኮይኑ ይስምዓኒ። ካልእ ከምቲ ዝበልክዎ እዩ፣ ወካሊ ናይ ሃገር ኤርትራ እየ ኢሉ ዝኣምን እንድሕር ተኮይኑ ምስታ ዘለዋ ሃገር ኣብ ኣሜሪካ ማለት እዩ እቲ ዝምድና ከመይ ጌርና ከነደልድሎ ኣለና ንረብሓና ኢሉ ክፅዕር ይግብኦ። ግን እዚ ሰብ እዚ ብኣንፃሩ እዩ፣ ዋላ ኣብ ኣሜሪካ ከሎ ንጎ ንጎ ብዛዕባ ኣሜሪካ ዝፃረፍን ንኣሜሪካ ዝሓሚን፣ እዚ ከዓኒ ብቕዓቱ ክንደይ ጎደሎ ምዃኑ ዘረድእ ንክብል ኢለ እየ። ካልእ ከም ወካሊ ኢሉ እንድሕር ዝኣምን ተኮይኑ ንህዝብናን ንሃገርናን ዘርብሕ ኢሉ ኢንቨስተራት ናብ ኤርትራ ከመይ ገይረ የእቱ ኢሉ ክፅዕርን ክደክምን ይግብኦ። ግን እዚ ውልቀ ሰብ እዚ ልኡኽ ናይቲ ስርዓት ጥራይ፣ ረብሓ ናይቲ ስርዓት፣ ተለኣኣኻይ ናይቲ ስርዓት ጥራይ ስለ ዝኾነ ካብኡ ወፃኢ ኣይሰርሕን እዩ ዘሎ። እንታይ ደኣሉ ዝሰርሕ ዘሎ እንድሕር ክበሃል ተኮይኑ፣ ብርሃነ ወይ ከዓ እቲ ኤምባሲ ናይቲ ስርዓት ኣብ ዋሽንግተን ዲሲ ዘሎ ማለት እዩ፣ ብሽም ፈስቲቫል፣ ብሽም ባህሊ ናይ ኤርትራውያን እንዳበልካ ናይ ህግደፍ ፕሮፓጋንዳ ምትሕልላፍ እዩ። ብካልእ ኣንኳንዶ ኣብዚ ናይ ማሕበረኮም ኣብ ማዕረ ቤተክርስትያናት ምትእትታው ዝገብር ውልቀ ሰብ እዩ። እዚ ከዓ ኣይበትውን። ከም መተሓሳሰቢ ከዓ ከምዚ ንወዲ ከምዚ ስራሕ ጠጠው ኣብሎ ክንብል ንፈቱ ንብርሃነ ማለት እዩ። ካልእ ተልእኮ ናይቲ ስርዓት ማለት እዩ፣ ራብዓይ ግንባር ወይ ከዓ 4G ኢሎም ዝፅውዕዎ ብመንግስቲ ደረጃ ዝተተሓሓዝዎ ኣለዉ። ኣዋፈርቱ ከዓኒ ከም በዓል ብርሃነ እዮም ማለት እዩ። ሕጂ እንታይ ክብል ኢለ እየ፣ ናይቲ ስርዓት ኤምባሲ ኩሉ እዮም ዝሰርሑ፣ ዝተረፈ የለን፣ ኩሉ እዮም ዝሰርሑ። እንኮ ዘይሰርሑ ግን ናይ ኤምባሲ ስራሕ እዩ፣ ነቲ ህዝቢ ንምግልጋል እዩ ንክብል ኢለ እየ። እሞ እዚ ናይ ማፍያ ስራሕ ጠጠው ከብልዎ ዝብል እምነት ኣለኒ። ነዚ ክሲ ቀሪቡ ዘሎ ከዓ ከምቲ ኣቐዲምና ዝበልናዮ ኣብ መንጎ ደላይ ፍትሕን ኣብ መንጎ ህግደፍን እዩ። ነብስና ክንከላኸል ጥራይ ዘይኮነስ ክሲ ከነቕርብን ድልዋት ስለ ዝኾንና ዋላ ሓንቲ ድምብርፅ ኣይብለናን እዩ። መሰልና ከም ኤርትራውያን ኣሜሪካውያንም ንፈልጥ ንርዳእ ሰባት ኢና እሞ ኩሉ ደላይ ፍትሒ በብዘለዎ እጃሙ ክገብር ከዓ ለወባይ ከቕርብ ይፈቱ። ገሊኡ ሰብ ብፍልጠቱ፣ ገሊኡ ብሞይኡ፣ ገሊኡ ብገንዘቡ፣ ገሊኡ ብምኽሩ ክኸውን ስለ ዝኽእል በብተኽእሎና በብዘለናዮ እጃምና ክንገብር ከዓኒ ከተሓሳስብ እፈቱ። ግን ዓወትና ከዓ ናይ ግድን ከም ዝኸውን ከዓ ኣይጠራጠርን ሄኖካ። ሕራይ፣ ቴንክ ዩ፣ የቐንየለይ። ጃስ ንምድጋሙ ዝኣክል እዞም ኣብዚ ዘለና ኣነ፣ ዓወት፣ ከምኡ ከዓ ኢለን ኣብዚ መስርሕ ካብቶም 13 ነቶም 12 ወኪልና ኢና መፂና ዘለና። ከምቲ መእተዊ ዝበልክዎ እዚ ክሲ ማሕበረኮም ኤርትራውያን ኣብ ሲያትልን ከባቢኣን ኣንፃር እቶም 13 እዩ ዝብል። ኣብዚ ንዓና ወኪሎምና ዘለዉ ኣነ ባዕለይ ሄኖክ ተኽለ፣ ከምኡ ዓወት ፀሃየ፣ ኢለን ተስፋ ጊዮርጊስ፣ ሰሎሞን ገብረ የሱስ፣ ዮርዳኖስ ገብረ ሚካኤል፣ ከምኡ ተመስገን ካሕሳይ፣ ሃይለ ኣንጎሶም ፃዕዳ፣ ኣፈወርቂ ተስፋ ማርያም፣ ዮናታን ተወልደ፣ ኢሳያስ ተወልደ፣ ተስፋ ሚካኤል፣ ገብረ ህይወት ተኽለ ሃይማኖት፣ ሓዱሽ ብርሃነ፣ እዚኦም 12 ብሓደ ኮይንና ነቲ ስርዓት ኣብ ልዕሌና ኣውሪድዎ ዘሎ ብሓንሳብ ኮይንና ንምክቶ ኣለና። ኣብዚ ምናልባሽ ኣብ መወዳእታ ኣስሚረሉ ክኸይድ ዝደሊ ስርዓት ህግደፍ ኩላትና ከም ንፈልጦ ማለት እዩ፣ ብናይ ኣብ ኣሜሪካ ዘሎ ምምሕዳር፣ ናይ ባይደን ምምሕዳር ብናይ ኤግዜክቲቭ ኦርደር 14046 ኣብ ትሕቲ ፅኑዕ እገዳ እዩ ዘሎ። ከምኡ ስለ ዝኾነ ከዓ ዝተፈላለየ መሓውራት ናይቲ ስርዓት ካብ ዝእገዱ ነዊሕ ኮይኑ እዩ። ኣብ ሓደ ካብቲ እገዳ ዝኾነ ይኹን ውልቀ ሰብ ይኹን ትካል ይኹን ምስ ስርዓት ዝሰርሕ ወይ እውን ኣብቲ ተኣጊዱ ዘሎ ንጥፈታት ገንዘባዊ ምትሕልላፍን ካልእን ኣብ ንግዳዊ ንጥፈታት ዝሳተፍ እውን ኣካል ናይቲ እገዳ እዩ ማለት እዩ። ስለዚ መሰረት እዚ ኤግዘክቲቭ ኦርደር እቶም ቀንዲ ተሓተቲ ኣብዚ ናይ ፌስቲቫል ክኾኑ ዝኽእሉ ሓደ እቲ ማሕበረኮም ክኸውን ከሎ፣ ካልኣይ እቶም ኣብቲ ስማዊ ፌስቲቫል ተረኺቦም ናይ ንግድን ካልእን ስራሕ ዝሰርሑ ዝነበሩ እውን ኣብዚ ጉዳይ እዚ ውዒሎም ሓዲሮም ተሓተቲ ምዃኖም ክዝንጋዕ የብሉን። ኣብ መወዳእታ ግን እዚ ስርዓት እዚ ገበነኛ ስርዓት እዩ። ኩላትና ንፈልጦ ኢና። እዚ ስርዓት እዚ ኣብ ኩለን ሃገራት ዘይሕጋዊ ስራሕ ዝሰርሕ ስርዓት እዩ። ኩላትና ንፈልጦ ሓቂ ተዳሃልዩ ኮይኑ እቲ ብገንዘብ ምሕፃብ፣ ማኒ ብናይ ሓዋላ ገንዘብ ኣብ ዝተፈላለዩ ሃገራት ዝሰርሕ መንገዲ ኤምባሲ፣ መንገዲ ማሕበረኮማት እዚ ስርዓት እዩ። ስለዚ እዚ ክሲ እዚ ብዙሕ ነገር ፈርፊርና ክነውፅእ ከም ዝሕግዘና ምንም ነገር ጥርጣረ ክህሉ የብሉ። ንዓና ዝሓሰብዋ ንዓኣ ከም ትግምጠሎም ነዚ ኩሉ ደላይ ፍትሒ ከረጋግፀሉ ይደሊ። ኣብ መወዳእታ ከዓኒ ተዓዊትና ከም ንወፅእ ከዓኒ ምንም ዝኾነ ይኹን ጥርጥር የብለይን። ስለዚ ኩሉ ደላይ ፍትሒ በዚ ህግደፍ ኣቕሪብዎ ዘሎ ክሲ ድምብርፅ ክብሎ የብሉን። ኩሉ ግዜ እንታይ ጥራይ እጃምና ግቡእና ጥራይ ክንገብር ከም ዘለና እየ ዘዘኻኽር። እንድሕር ደኣ ግቡእና ጌርና ግን መን እዩ ገበነኛ ፀቢቕና ንፈልጥ ኢና። ንሕና ደለይቲ ፍትሒ ኢና፣ ንሕና ደለይቲ ሰላም ኢና፣ ንሕና ኣብ ሃገር ኣሜሪካ ብሕጋዊ መንገዲ እንዳነበርና ግቡእ ቀረፅን ካልእ እንዳኸፈልና ንነብር ኣፍረይቲ ዜጋታት ኢና። ስለዚ ከም ኣፍረይቲ ዜጋታት ከዓኒ እዚ ስርዓት እዚ ኣንጻር ህዝቢ ኤርትራ ጥራይ ዘይኮነ ኣንጻር መንግስቲ ኣሜሪካ ንዝገብሮ ነገራት ንክንቃወም ኣብቲ ናይ ቦታ ናይ ሲያትል ሰላማዊ ሰልፊ በቲ ካልኣይ ወይ ከዓ ፈርስት ኣመንድመንት ዝበሃል ዝሃበና መሰል ዝኸድና ኢና ማለት። ስለዚ ናይ ኤርትራውያን ጥራይ ዘይኮነ ናይታ ንነብረላ ሃገር ከማነይ ነቲ ዘይሕጋዊ ከይዲ ናይ ስርዓት ንምቅላዕ ኣብቲ ሰላማዊ ሰልፊ ዝተረኸብና ኢና። ከምኡ ስለ ዝኾነ ሙሉእ ሙሉእ እምነት ኣለና። ምናልባሽ እቲ ስርዓት ጌጋ ግምት ኣሕዲሩ ከም ዘሎ ኣይጠራጠርኒ። እንድሕር ደኣ ሲቪል ሱት ጌርና ክንድህሎም ኢና፣ ነቲኦም ኩሉ ደላይ ፍትሒ እውን ክነፍርሖ ኢና ዝብል ሓሳብ እዩ ዘለዎ። ኣብ መወዳእታ ግን ኣብዚ ዘለና ንምንታይ ኣብዚ ከም ዘለና ኣፀቢቕና ንፈልጥ ኢና። ጌጋ ምስሊ ሒዙ ኣሎ። ንዑ ከዓኒ ብተግባር ክነርእዮ ምዃንና ነቲ ስርዓት ምንም ጥርጥር የብለይን። ስለዚ እቲ መስርሕ ሕጂ ጀሚሩ ኣሎ። እቲ ክሲ ድሮ ኣብ ናይ ፈደራላዊ ቤት ፍርዲ ናይ ሲያትል ኣብኡ ኣትዩ ኣሎ። እቲ ንዓና ከሲሶምና ዘለዉ ንሕና መልስን ከምኡ ከዓኒ ናይ ክሲ ክሲ ወይ ከዓ መልሲ ናይ ክሲ ክሲ ኣብ ዝመፅእ ዘሎ ሕዳር 1 ክነቕርብ ኢና። ንሳቶም እውን ካብኡ ተበጊሶም መልሲ ክህቡ እዮም። ከምኡ እንዳበለ እቲ መስርሕ ነዊሕ እዩ። ስለዚ ኩላትና ብዓቕሊ ክንፅበዮ ኣለና። እቲ ጠበቓና እውን 2 ዓመት 3 ዓመት ክወስድ ከም ዝኽእል ሓቢርና ኣሎ። ንሕና እውን ኣፀቢቕና ንፈልጦ ኢና። ስለዚ ኩሉ ዝግባኣና ጌርና ኣብ መወዳእታ ተዓዊትና ንክንወፅእ ኩላትና እጃምና በዚ ኣብዚ ታሕቲ ትርእይዎ ዘለኹም ክተበርክቱ፣ ከምኡውን ብዝተፈላለየ መንገዲ ብካልእ ክተበርክቱ ደሊ እውን ሪች ኣውት ክትገብሩና ከዘኻኽር ይደሊ። ደጊመ የመስግነኩም ኢለን፣ ከምኡ ከዓኒ ዓወት። ኣብ ካልእ ግዜ ካልእ ሓበሬታታት ኣብ ዝህልወና እውን ተመሊስና ንህዝብና ሓበሬታ ክንህብ ኢና። ካብኡ ሓሊፍካ እውን ካብዚ ንሕጋዊ መስርሕ ዝምልከት ኣብ ዝተፈላለዩ ሜድያታት ብምኻድ ናይ ሕጊ ኣማኸርትና ከምኡውን ኣብዚ መዳይ ዝሕግዙና እውን ናይ ህዝቢ ሓበሬታ ክህቡ እዮም። ሕቶታት ናይ ህዝቢ እውን ክምልሱ ምዃኖም ከዓኒ ደጊመ ከስምረሉ ይደሊ እሞ የቐንየለይ። Thank you. Thank you ሄኖክ። ክብሪ ሃበልና። Thank you ሄኖክ። Thank you.